ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈለ እንተሎ ንሰላም ከኣ ልዕሊና ህዝቢ ኤርትራ ኣብ ዓለም የለን። ዋላ ኣብ ህዋ ደይብካ ዋላ ኣብ ምድሪ። ንሰላም ንዘርእ፣ ሰላም ከኣ ንዓጽድ። ፍቕሪ ንዘርእ፣ ፍቕሪ ከኣ ንዓጽድ። ስለዚ ኩልኹም ፍቑራት፣ ኩልኹም ደቂ ሰላም፣ ደቂ ሪም፣ ሰላም ደጊመ ከመይ ኣምሲኹም? መስመር ቁሩብ እግረ ግዲ ቆሪጸ ኮይነ ጠግ ኢላ ጸኒሓ። ካልኣይ ግዜ ከይትቑረጽ ተስፋ ገብር። ዝኾነ ምልክት ኣርእየኒ ኣሎ። ብዝኾነ፣ ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዛ ዝረኣኹማ ኣቐድም ኣቢለ ዝበልኩዋ ማለት እዩ፣ እቶም ደይጸናሕኹም። ዓባይ በጊዕሲ ጸሓይ ዕራርቦ ደቃ ሒዛ ሸለው ትብል ማለት እዩ፣ ወይ ትጠፍእ። ምኽንያቱ ኣብ ገዛ ትውዕል እሞ ናይ ምሸት ምስ ኮነስ ደቃ ሒዛ ትኸይድ። በጊዕ እንድሕር ምሸት ምፋር ጀሚራ እንታይ ከም ዝረኽባ ትፈልጡ ኢኹም። እንጉይ ኣሎ፣ ኛው ኣላ፣ ምዋው ኣላ፣ ገለ ኣሎ፣ ውሕ ኣሎ፣ ድምፂ ዘይብሉ ተኹላ ኣሎ። ስለዚ ዓባይ በጊዕሲ ጸሓይ ዕራርቦ ደቃ ሒዛ ትጠፍእ ኣብ ዝብል ኣርእስቲ ኢና ክነምሲ። ሃይ ድበልኩም ስለ ዘለኹም ብቐጥታ ናብኡ ክሕልፈኩም እየ፣ ዕድል ክበኩም እየ ማለት እዩ። ስለዚ ተፋደ፣ ተስፋ ልደት። ተፋደ፣ ተፋደ። ተፋደ። ሰላም፣ መርሓባ። መርሓባ። ሓባ ቤክ። ኣቶ ስኻሲ፣ ኣቶ ሙሉ ደንበ። ትሕሾ፣ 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 ትሕሾ። ደሓን ዲኻ ተስፋ፣ ተፋደ? ንዓኻ እዛ ሕጂ ውዑይ ብልቱግ፣ ቅጫ ብልቱግ ቀጨው ዝበለት ብራሕ ጌርካ ወይ ከዓ ሽው ዝበለት ጓጉድ ጸባ ጌርካ በቃ። ንኹላትኩም ሃገራውያን መሰላት ኣብ ስራሕ እየ ጸኒሐ፣ ኣርእስቲ ሓስኩዋ ንቕሬታ። ኣርእስትና ዓባይ በጊዕሲ ጸሓይ ዕራርቦ ደቃ ሒዛ ትጠፍእ እያ ትብል ዘላ ተፋደ ሓቢቢ። እዋ። እዚ ደኣ እሞ ንስኻ እንታይ እሞ ክንብለካ ኢና? ምስቲኦም ኣርካናት ዶ ሕውስ ከብለካ ናቶም ዝወሰደ ጅግና። ትሕሾ፣ ትሕሾ፣ ትሕሾ። እንዲኻ? ትሕሾ፣ ትሕሾ። ሕጂ ኩሉ ነገር እቲ ተምጽኦ ኩሉ ግዜ ሰሓቢ፣ ልቢ ሰብ ዝመልእ፣ ክትጸርፍ ኢልካ ጥራይ ዘይኮንካስ ሰባት ከተንቅሕ፣ ዝያዳ ሰብ ትመልእ፣ ትብዓት ዘለካ፣ ኮንፊደንስ ጌርካ፣ ኩሉ ተረር፣ ተረር፣ ተረር ኣቢልካ ብግቡእ ኣብ በቦትኡ ስኹዕ፣ ስኹዕ ኣቢልካ ክትከይድ ከለኻ፣ ንሱ እዩ ንዓይ ቀንዲ ዝስሕበኒ እምበር፣ እዚኣ ወያነ ዓቕምና ኣይኮነትን ምስኣ ክንዛረብ። እቲ ዝተሓተ ሕጂ መበል 31 ዙርያ እንድሕር ኮይኑ ሓደ ኣባልና ሃገር ኣገልግሎት ኤርትራዊ ዜጋ፣ ዳርጋ ንኡስ ዞባ ወይ ከዓ ሓደ ዞባ የመሓድር እዩ ኣብ ትግራይ ከይዱ። በርከ ርእሲ ይብላን። ሕጅስ ዓቕምና ኣይኮነትን። ምስዚኣ ክንዛረብ ንሕና ኤርትራውያን ትርጉም የብልና። ግን ኣብ ጸሓይ ዕራርቦ ከም ዝበልካዮ ዓባይ በጊዕ ልክዕ ቀትሪ ምድሪ ዋኻርያ ዝበልዓ ዘሎ በጊዕ ከምኡ እያ። እዚኣ ከዓ ተበሊዓ ኣብ ብልዕቲ ከዓኒ ኩላትና ነንእሽተይ ኮረት ክንድርቢ ጽቡቕ እዩ። ምኽንያቱ እንድሕር እዛ ኮረት ደርቢኻያስ መንደቕ ኣይጠቅምን እያ ኢልካ ኣይትድርብያን ኢኻ። ኮረት ትኸውን፣ ንእሽተይ እምኒ መንደቕ ትኸውን፣ ኩሉ እያ ትኸውን፣ ተገልግል ማለት እዩ። ሕጂ ነዚኣ ከዓ ነንእሽተይ ሓሳብና እንድሕር እዛ ደርቢና እዩ። ኣነ ግን ክገልጻ ኣይክእልን እየ፣ ምኽንያቱ ዝዓረበትን ምውትን ስለ ዝኾነት። ኣባል ህዝባዊ ግንባር ከዓኒ ኣብ ዝዓረበ ጸላኢኡ ብዙሕ ኣይዛረብን እዩ። ክትግብር ጥራይ እዩ ዝኽእል፣ ክውስን ይኽእል፣ ክሰርሕ ይኽእል፣ ክገብር ከሎ ከዓ እገብር ኣለኹ ይብልኒ። እቲኣ ትምልከቶ ጠረግ ኣቢልዋ እዩ ዝኸይድ። ከም ናይዚኣ ኣይተሓዙኒ ዶ? ኣልዕል ቢልካ ነፋሪት ኣልቦ ዶ? ጎረቤት ይሓጊዝዎ እምበር ንዓናሲ ምኽኣልና ነይሮም ዶ? ስቕ ኢልካ ኣብ ጥራይ ጎልጎል ዕንደራ ዋጋ የብላን እዚኣ። ስለዚ ኣነ ዮሃና ክብሎም ጥራይ ዝደሊ ነዚኦም ስድራና ኣብዚ ዘሎ ሃገራውያን ስለ ዝተጸመምናስ ዋጋ ንኽፈል ኣለና። ሕጂ ከምዚ እኩብ ደሞዝና ከምኡ ንርኣዮ። እዚ እሱ እዩ ኸኣ ኖሳ ብኖሳ ብሉ ትግረ ንሶም ብንሶም ተባላሊዖም ሓደ መኣዘን ሒዞምልና። ንሕና ግን ኣብ ልምዓት ኣለና። ዲጋ ጋሕቴላይ ኣበይ ኣሎ ረኣይዎ። ኩሉ ኤርትራ ከመይ ኣሎ ሕጂ ምህርቲ? በቃ ኣብ ከቢድ እንታይ ሽሙ ዓቢ ሃብቲ ኢና ዘለና። ለብዘበን ዓቢ መቐይሮ እዩ። ዮሃና ክብለኩም ጥራይ ዝደሊ ብሩኽ ዓመት እዩ ንዓና። ልክዕ እዚኣ ዓመት እዚኣ ፈታኒት እያ። ደቅና፣ ኣሕዋትና፣ ስድራና ክምሃሩ ዝግብኦም፣ ትምህርቲ ተዓጽዩ በዚ ኮቪድ 19 ምሕረት ተውርደሉ ንኩሉ ህዝቢ ዓለም። እዚ ተዘይኮይኑ፣ እዚ ኸዓ ዓለም ለኻዊ ስለ ዝኾነ ሰላም ከውርደልና ናይዚ ሕማም ጥራይ ኢና ንደሊ። እንተ እቲ ካልእ ግን ኤርትራ ኣብ ጽቡቕ ገስጋስን ምዕባለን ዘላ ሃገር ስለ ዝኾነት ዮሃና ክብሎም እደሊ። ስኽፍ ኣይበልኩም። እቲ ሓዊ ኣብቲ ገዛ እዩ ዘሎ ኩሉ ነገራ። ዝኾነ ኤርትራዊ ግን ጸግዒ መንግስቱን ጸግዒ ህዝቡን ጸግዒ ሃገሩን፣ መንግስቲ ከማን ሓገዝ ኣይደልን እዩ፣ ባዕሉ ኣለዎ። ጥራይ ንስድራና ንሃገርና ነቲኦም ህዝብና ነንገዛና ተኮይንና እሱ እዩ ዝደሊ። ንሕና ክንመሃር ክንሰርሕ ክንምዕብል እዩ ዝደልየና እምበር መንግስቲ ዲያስፖራ ክቅሕ ግን ይደልየና። ሃገርና ክንሸይጥ፣ ብሃገርና ክንዋገ፣ ብዝመፅእ ዘይመፅእ ንፋሳት ተፃዊና እዝባ እዝባ ክንብል ኣይደልየናን እዩ። ንሱ እዩ ከዓ ልክዕ ኤርትራዊ ንቑሕ እዩ፣ ኣብ ዝኾነ ደንበ ኣይኣቱን እዩ። ዓዲ እያ ዘገድሶ፣ እቲ መንግስቲ እዩ ዘገድሶ፣ እቲ ህዝቢ እዩ ዘገድሶ። ስለዚ ንኩሉ ኤርትራዊ ዜጋ ዮሃና ክብሎ ደሊ፣ ብፍላይ ንዓኻ ጽንዓት ወዲ ኣማን ሄኖክ ሓወይ ኣጆኻ ትባዕ። ብዝኾነ ነገር ከይተዳሃልካ ዕድመን ጥዕናን ሃብካ ተባረኽ ዝሓወይ። የቐንየለይ። እዚኣ ክብል ዮሃና ክብል ኢለ ጥራይ ዕድል ሃበኒ ክብለካ ኣምስየ እሞ የቐንየለይ። Thank you ተፋሃደ ወዲ ኣቦታቱ ሓመድ ኣገሽኩረክ ሓቢባ ኣነ። Thank you። መርሓባ። መርሓባ። ሕራይ ካልኦት እንተለኹም ከማን ክርኤ። ኦኬ። እንታይ ሓንቲ ግጥሚ ወፂኣ ኣላስ ኩላ ጥራይ ንዓ ጥራሕ ትሰድደልና። እንታይ ይብል ዘሎ? ቻኩ ድምፂ ሰዲዱ። ሶሪ፣ ሶሪ፣ ኣብ ማእከል ውሓድ ስለ ዘለኹ እየ ዝዓብየን ዘሎ። ናይ መዓልቲ ፈቲነ ኣቢኒ እዩ። ይቕሬታ ደሓን። ሕራይ፣ ካልኦት የለኹምን? ምናልባት ኣብቲ ርእስትና ኣብኡ ከለና ክንኣቱ ሃይ ተይልኩምኒ ግን ጽቡቕ ነይሩ። ከምዚ ድበሎ ግን ኣብ ዳርጋ ኣብ ስምዒት ናይ ፌስታታት እያ ደላ መስለኒ። ኩላ ኩትሻ እያ ትገዝእ ደላ ሕጂ። ድሕሪ ሕጂ ኤሪትራዊት ኣደ እይ ትብለሉስ ዳርጋ የለን። ምኽንያቱ ዓባይ በጊዕስ ደቃ ሒዛ እያ ትጠፍእና። ስለዚ፣ ናይ ሎም ምሸት መደብና መደብ ደቂ ሓደ ልቢ፣ ዓባይ በጊዕሲ ጸሓይ ዕራርቦ ሒዛ ደቃ ሒዛ ትጠፍእ ዝበሃል ምስላ ናይ ኣቦታትና ኣሎ። ዓቢ መጽሓፍ ማለት እዩ። ሓንቲ ምስላ ናይ ኣቦታትና ዓቢ መጽሓፍ እዩ። እዚ መጽሓፍ እዚ እንታይ ይመስለኩም? በጊዕ፣ እዛ በጊዕ እምቢያ ትብል እንስሳ እያ። እዚኣ እንታይ ትገብር መስለኩም? ኣብ ገዛ ትውዕል እሞ ናይ ምሸት ጸሓይ ዕራርቦ ምስ ኮነሲ ዕያውታ ሒዛ ትኸይድ ደቃ ማለት እዩ። ሕጂ ደቃ እንድሕር ሒዛ ወፂኣ ዝብኢ ኣሎ፣ ውኻርያ ኣሎ፣ ከልቢ ኣሎ፣ ድሙ ኣሎ፣ ዕንጭዋ ኣሎ፣ መቸም ብዙሕ ኣሎ ንዓ ዝበልዕ። ስለዚ ስርዓት ማሕበር ለማኖ ትግራይ ኣብዚ ሕጂ ዘለናዮ ከምቲ ፍላስፋ ወዲ ኤፍሬም ዝበሎ እቶ እቶ ናይ ሰዓት 5ን ፈረቓን እዩ ዘሎ ኣብ ትግራይ፣ ስፔሻል ሜንት ኣብ ትግራይ። ኣብዚ ትግራይ ዘሎ ኩሉ ግዜ ከምቲ ቅድሚ ሕጂ ንብሎ ነበርና፣ እዚ ሓውዚ መን እዩ ዝኣጉዶ ንብል ነርና ቅድሚ ሕጂ፣ ቅድሚ 2 ዓመት ክኸውን ትዝክሩ እንድሕር ኮንኩም፣ ዓመት ክኸውን ወይ 2 ዓመት ኣብ ትግራይ ዝእጎደ ሓዊ ኣየርእየና ንብል ነርና ትዝክሩ እንድሕር ኮንኩም። ብጥንቁልና ዘይኮነ ብፍልስፍና። እቲ ሓዊ ከዓ መን እዩ ዝኣጉዶ? ትግራዋይ። ኣብ ዘመነ ስርዓታት ናይ ኩለን ሃገራት ዋላ እቲ ዝጨከነ ሂትለር እዩ፣ ብኻልኣይ ደረጃ መንግስቲ ሃይለማርያም ንበሎ፣ ንዓዱን ንህዝቡን ግን ጊላ እዩ። ንዓዱን ንህዝቡን ከይዕኑ መንግስቲ ሃይለማርያም ናበይ ከይዱ? ንዚምባብወ ከይዱ። ምኽንያቱ ኣዲስ ኣበባ መፂኦም ክቐትሉኒ እዮም ሻዕውያ፣ ንሻዕውያ ቀይምካ ሃሪስካ ይሕደርኒ ኢሉ መንጌ ህዝቡን ዓዱን ከይትዕኑ ዚምባብወ። ስጋብ ናይ 0 ሰዓት ንህዝቦም ጅሆ ሒዞም ኣብዛ ፀሓይ ሰዓት 6 ኮይና ዘላ ወይ 5ን ፈረቓን ህዝቢ ትግራይ ልክዕ ኣብ ካንሸሎ ሻዕብያ ክሓርደካ እዩ፣ ኣምሓሩ ክሓርዱኻ እዮም እንዳሉ ንዖም እንታይ ገይሮሞም? ነቲ ሰራዊት ተኩሱ መታን ህዝቢ ቀቲሉ ከይበሃል ነቲ ሰራዊት፣ ነቲ ህዝቢ ድፋዕ ገይርዎ። ነቲ ክዓኑ ዝደለዮ ዓድታት ከዓ ኣብኡ ወታደራዊ ኢምዳታት ኣቒሙ ክዓኑ ዝደለዮ ማለት እዩ። ሕጂ ከምቲ ዝበረእኹሞ ኩሉ ግዜ ደቂ ዓድዋ ንመን መን እዮም ዝፀርፉ? ንሽረ፣ ነተን ካልኦት ዘለዋ እንድርታ እዚአን እንታይ እዮም? ባንዳ እዮም ዝብልወን። መቐለ ኮሚታት እዮም ዝብልወን። ሕጂ ንዐአን ክዕንዉ ግን እንታይ ገይሮም? ኣብአን ተሓቢኦም። እዚአን ክዓንዋ ኣለወን። ኣብኡ ተሓቢኦም ኣብዚ ፀሓይ ዕራርቦኻ ኢድካ ሃባ ተባሂሉ ኣቶ ደብረፅዮን ከምዚ ንሰምዖ ዘለና ምስ ደቁን ሰበይቱን ንኣሜሪካ ክኸይድ ቢልዮናት ዶላራት ክኸፍል ኢሉ ምስ ኤምባሲ ናይ ኣሜሪካ ኣብ ኣዲስ ኣበባ ዘሎ ውዕል ይገብር ኣሎ። መቸም ክትሰልጦ ድያ ዘይክትሰልጦ ኣላሁ ኣዕለም። ምኽንያቱ ደብረፅዮን ኣብ ሓደ ተመሺጉ ኣሎ። ሎማዓንቲ ፕሬዚደንት ትግራይ መሪፆም ኣሎ ሓደ። እዚ ትግራይ ፕሬዚደንት ክትመርፅ ከላ ካብ ዓለም ከም ትግራዋይ ድሕሱ ኣብ ዓለም የለን። ካብኡ ድሓስዎ ከዓ ሎማዓንቲ ሓደ ጀነራል ኮማንዶ መሪፆም ኣሎ። መቸም ኣብ ትግራይ ኩሉ ሻዕ ኮማንዶ እዩ ዝበሃል። እዛ ኮማንዶ ካበዮም ሰሪቖማ መስለኩም? 5 25 ናትና ኮማንዶ እዩ። ሂም ጅም ክሳዱ ቁረጾ ሕረዶ እዩ። ንዓ ኮማንዶ፣ ንዓ ኮማንዶ። ምኽንያቱ ኮማንዶ እንድሕር ሪኢኹማ ቅያ 18 ደቃይቕ ዝሰርሐ እዩ። ኮማንዶ ተተባሂሉ ኣባና ኸዓ ብግብሪ ድርኢ ማለት እዩ። ክሳድ ከይቆረጸ ይከይድኒ። እታ ኮማንዶ ድብል ሕጂ ሽም ካባና ውርስ ኣቢሎም ንሓደ ትግራዋይ ናይ ሓሶት ቀዳማይ ደረጃ ኮርስ ዝወሰደ ኮማንዶ ኢሎም እዮም ደሽምዎ። ኮማንዶ ናይ ሓሶት ማለት እዩ። ኣብቲ እዚ ትግራይ ናይ ኮማንዶ ሓሶት እንታይ ድብል ኣሎ መስለኩም? 100 ግዜሞ ንሓሱ ዋላ እንተወሓደ 10 ሰብ ንእምን። ኣብ መዓልቲ 1000 እሞ ንሓሱ ካብቶም 1000 ሲ ዋላ 10 ሰብ ይእመኑና። 100,000 እሞ ንሓሱ ካብቶም 100,000 10,000 ከዓ ክኣምኑና ክእሉ እዮም። ስለዚ እንተገደደ እንተገደደ ለውጢ ንፈጥር። እዚ ፍልስፍና ናይ ማሕበር ለማኖ ትግራይ እዩ። እዚ ኣብ ሓቀኛ ታሪክ ዝተመርኮሰ እየ ድብለኩም ዘለኹ። ፍልስፍና ናይ ማሕበር ለማኖ ትግራይ እዩ። ሓሶት ፍርቂ ዓወት እያ። ሓሶቶም ጥራሕ ከይኣኽሉ ግን ንህዝቦም ጅሆ ሒዞሞ ፀሓይ ዕራርቦ ከዱ ኣለዉ። ደብረፅዮን ደቁ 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 ደኣክል ቢልዮነር ዶላራት ሒዙ ተደልዩ ብናይ ኣሜሪካ መነፋሪት ክኸይድ ይኽእል እዩ ናይ በይኑ። ምኽንያቱ ዓለም ምስ ቢዝነስ እያ። ንመንግስቲ ሃይለ ማርያም ኣሜሪካ ወሲዳቶ። ወላ ሕጂ እውን ክወፅእ ይኽእል እዩ። እንተ ሰብ ኣልቦ ነፋሪት ገይሮም ድዮም ከውፅዎ፣ እንተ ዓባይ ጀት ገይሮም ድዮም ከውፅዎ፣ ክወፅእ ይኽእል ዘይክወፅእ ይኽእል ኣላሁ ኣዕለም። ኣብኡ ኣቲና ኣይንዛረብን። ምኽንያቱ ገንዘብ ካለ ብሰማይ መንገዲ ኣሎ ድበሃል ኣሎ። ገንዘብ ተለካ ዋላ ብሰማይ ኢኻ ትኸይድ። ነዚ ሒዞሞ ዘለዉ ገንዘብ ግን ደብረፅዮን ብወግዒ ካብ ኩርሲ ወሪዱ ንሓደ ሓሳዊ ካብኡ ድሕሱ ከሰልጥኖ ድቕኒ ሓደ ኮፍ ኣቢሉ ኮማንዶ ተባሂሉ። እዚ ኮማንዶ እዚ እንታይ ይብል ዘሎ? ናይ ዛላምበሳ ንድብድብ ኣለና። ኣብ ዛላምበሳ ሰለስተ ታንኪ ኣቃፂልና፣ ሓንቲ ዓባይ ናይ ሄሊኮፕተር ኣቃፂልና ዶ፣ ሓንቲ መኪና ኣቃፂልና ዶ? እዚ ተሓሶት ቀዳማይ ድጅምር ዘሎ እዩ። ቀዳማይ ክፋል እዩ። እዚ ቀዳማይ ክፍሊ ድመሃር ዘሎ ናይ ሓሶት እዩ። ሕጂ ንሕና ከዓ ንምክቶ ኣለና። ንሕና ከዓ ከምዚ ንገብሮ። ፌደራል ሓይሊ እንታይ እዩ ዝገብር ዘሎ? ስለምንታይ ንመቐለ ኣብዚ ሰዓት እዚ ዘይተቋፃፀሮ? ንሕና ንኽልክሎ ኣለና። ከምኡ ዝበሃል የለን። ክነግረኩም ነፍሲ ወከፍ ክፈልጦ ዘለዎ። ህዝቢ ከም ህዝቢ ሓደ ረቂቕ ዝኾነ ፖለቲካዊ ሳይንስ ዝተምሃረ ሰብ ህዝቢ እንታይ ይገብርኒ? በጃ ይገብርኒ። ንህዝቢ ትግራይ ከድሕን ፈልዩ ካብቶም ኣረሜን ስርዓት ናይ ትግራይ ንኽብል ዝኸፍሎ ዘሎ ግዜ እዩ። ዋጋ ዘይኮነስ ግዜ እዩ ዝኸፍል ዘሎ። ኣብቲ ግዜ ክሕዞ ዝሓሰበ ንድሕሪት ክመጦ ዝኸኣለ ነቲ ህዝቢ ጅሆ ሒዝዎ፣ ናይ ዛላምበሳ ኹን ናይ ሸራሮ ኹን ጅሆ ሒዝዎ እንታይ ገይርዎ? ክቐትለኩም ይመፅእ። ሕጂ ነቲ ህዝቢ ፈሊኻ ንዓደ ንሄኖክ ሕጂ ካብ መንጎኹም ሕጂ ፈልዩ ክሃርመኒ እንተኾይኑ ገና ማለት እዩ። እንታይ እዩ? ግዜ ተሓተኩ። ዓቕሚ ሰብ ኣይኮነን፣ ግዜ እዩ። እቲ ብምሉእ ህዝቢ ትግራይ ናተይ እዩ ዝብል ዘለኻ ተገዲዱ እዩ ዝኸይድ ዘሎ። ሕጂ ሓደ ሓደ ሓሶታት እንታይ እዩ? ተሃሪሞም ኢሎም ርእሲ ላፅዋ ከምዛ ናይ ሄኖክ ሎማዓንቲ በዚኣ ተቐምቀማ፣ በዚኣ እንታይ ገብርዋ? ኣብዚኣ ልጥፍ ኣብልሉ። ሓደ እግሩ በዚኣ ጥቕልልሉ። እዞም ብኣምሆይ ናትና ምሩኻት ዝበልኩሞም ኣብቲ ካምቢ 5 ዓመት 6 ዓመት ዝገበሩ ንዕኦም ከዓ ኢዶም ጥቕልሉ፣ ተሃሪመ ይብል። እቲ ሓደ ከዓ ከም ዝረኣኹም ወላዲት ሃገረይ ዝበለ ምልስ ዘበላ ዝረኣኹሞ ኮሚታት ኣርዮም ኣራርዮም ተሃሪምና። እንታይ ክገብሩ ደልዮም? ናብ ማሕበረሰብ ዓለም ክኸሱ። ምስ መን ይበኣሱ ከም ዘለዉ ስለ ዘይፈልጡ እዮም። ምኽንያቱ ዓባይ በጊዕ ደቃ ሒዛ ትጠፍእ ፀሓይ ዕራርቦ። ልቢ የብላን። እንታይ ከም ዝረኽባ ኣይትፈልጥን እያ። ህዝቢ ከም ህዝቢ፣ ህዝቢ እንተተወፂዑ ማሕበረሰብ ዓለም ክኸስስ እዩ። ስለምንታይ ሮኬት ድርቢ ኣለኹ ዶ ክድርቢ እየ ዶ ኢሉ ንኤርትራ ንምንታይ እዩ? ሓንቲ ክልተ ክድርብዮ እሞ ርድኡኒ፣ ህዝበይ ተቐቲሉ፣ ሎማዓንቲ ድብድበኒላ ኤርትራ። ስለዚ እዚ ከምዚ ግበሩለይ። እታ ጥርዓንን ሓሶትን ከምዛ ዝረኣኹሞ ዘራይ ናይ ኣሜሪካ ወይ ናይ ምዕራብ እንተረኸበ ማለት እዩ። ምስ መን ገጥም ኣሎ ግን ኣይፈለጠን። ፍልስፍና ማሕበር ለማኖ ትግራይ ኣይኮነን ዶ ሃዋርያ ወይ ከዓ ነቢያት ናይ ኤርትራ? ኣነ ሄኖክ ኮማን ኣብዚ ኮይነ እየ ዝፈትሖ። ገና ከይደቀሱ ከለዉ፣ ከይሓለምኩ ከለኹ ሳብ ከሎ ፈትሖ። ነን ዶ እቶም ሃዋርያ እየ ዝብለኩም ዘለኹ። እቶም ፍላስፋታት ቁምቡላ ካብ ኤርትራ ከዶ ክፅበ እንድሕር ኮይኑ እዚ ካልእ ዓሻ እዩ። ምኽንያቱ እዚ ፍልስፍና ናይ ማሕበር ለማኖ ትግራይ እዩ። እዚ ንህዝቢ ትግራይ ጅሆ ሒዙ ዝጠፍእ ዘሎ ሓላይ ህዝቢ ትግራይ ዝመስል፣ ህዝቢ ትግራይ ንገዛ ርእሱ ብቅድሚት ጥይት ብድሕሪት ጥይት ኮይኑ ዓቕሉ ፀይብዎ ተዘይኮይኑ ንጉጅለ ዓድዋ ዘይፈልጥ የለን። ኣብ ትግራይ ሰራዊት የለን፣ ዝከላኸል ሰራዊት እውን የለን፣ ዝፃብኦም እውን ፍፁም የለን። ኣብዚ ክንድዚ ሰዓት ተኳዒቱ ክንድዚ ሰዓት ውግእ ተገይሩ ዝበሃል የለን። ካብ ምዕራብ ሑመራ ትሒዝኩም እታ ኩናት ትበሃል ኣባያ ነይራ። ናይ ክንደይ መዓልቲ ነይራ ግን ትፈልጥዋ ኢኹም። ናይ ክልተ መዓልቲ ነይራ እታ ኩናት፣ ድሕሪኡ ተወዲኡ ኩናት ዝበሃል የለን። ወይ ክዳን እንዳቐየርካ ህድማ እዩ፣ ወይ ከዓ ኢድካ እንዳሃብካ ንሰራዊት እዩ፣ ወይ ከዓ ኣብኡ ተቐቲልካ ሓመድ ኣዳም ዘይብልካ ምትራፍ እዩ። ካብዚኣ ንብላ ዘለና ጽርግያ ጽርግያ ሒዞም ንዕኦም ዝዓግቶም የለን። ሕጂ እንታይ እዮም ዝብሉ ነቲ ህዝቢ? ንሕና እኮ ብኮይነ እቲ ጽርግያ ዝተሓቢእና ኣለና። ብሕጂ 20 ዓመት ገና ኣለና፣ ንደደቢት ክንምለስ ኢና። ኣብ 21 ክፍለ ዘመን ሕጂ ናይ ትግራዋይ ኣተሓሳስባ እዩ። ሎሚ ንሄኖክ ኣበይ ከም ዘለኹ እንድሕር ዓለም ደልያ ትምሰይ እንታይ መጸጊምዋ ኢሎም ሳላ ቴክኖሎጂ። ትግራዋይ ግን ከምኡ እንዳበለ ነዚ ብፍላይ ኣብዚ ዲያስፖራ ዘሎ መታን ሓገዝ ክረክብ፣ መታን ገንዘብ ክልምን፣ ስሩ ንሻዕብያ ንውድኦም ኣለና፣ ብስሩ ንሻዕብያ ንድብድብ ኣለና። ቀሪብና ኢና ክንቆጻጸራ ንዛላምበሳ፣ ቀሪብና ኢና ነስመራ ክንሕዛ። ሻዕብያ ኸኣ ደገፍ ሂብና ኣለና። ብዙሓት ኤሪትራውያን ኣብ ጎንና ኣለዉ። ንእሰያስ ጥራይ ኢና ክንቀትሎ። እዚ መዓስ ሕጂ ንሕና ደረብረበና ትግርኛ እዩ። ምኽንያቱ ኣባጊዕ ስለ ዝኾኑ፣ ንጥፍኣቶም ከኣ ደቆም ሒዞም ይጠፍኡ ዘለዉ ስለ ዝኾኑ እምበር፣ እዚ ናይ ጃንዳ ማሕበር ለማኖ ትግራይ ዘይፈልጥ ዝኾነ ይኹን ኤርትራዊ ይኹን ትግራዋይ የለን። ትግራይ ከም ትግራይ ምናልባት እቲ ኣተዓባቢኦም ስለ ዝበደሎም ስቕ ኢሎም ክጠፍኡ ይኽእሉ እዮም። ንሕና ኤርትራውያን ግን፣ ዋ፣ እታ ምስላ እንታይ ኣሎ መስለኩም? እታ ጓላስ ንዲኣ ሕርሲ ተላምዳ ዝበሃል ምስላ ኣሎ። ዘበንያ ግርምቢጥስ ማይ ንዓቐብ ማለት እዩ። ዝኾነ ትግራዋይ ብዛዕባ ፍልስፍና ናይ ፖለቲካ ይኹን ብዛዕባ እምነት ይኹን ንዓና ከምቲ ንሳቶም ዝብልዎ 1000 ክሕስው እዮም እሞ ካብ 1000ስ ሓደ ተረኸቡሲ ዋላ ነቕነቕ ነብሎም። እዚ ፍልስፍና ናይ ማሕበር ለማኖ ትግራይ። ሎሚ ኤርትራዊ ደምን ዓጽምን ዘለዎ ናይ ትግራይ ቃል ሰሚዑ መልሓስ ትግራይ ኣሚኑ ኣብ ጎኒ ትግራይ ድስለፍ ኣሎ እንተኢሉ ወይ በቡኡ ወይ በዲኡ ትግራዋይ ጥራይ። ወይ ከዓ ኣብ ኤሪትራ ኣበር ዘለዎ ኣበስ ዘለዎ እሞ ክምለስ ዘይክእል። ሕጂ ሓደ ሓደ ክልተ መብዛሕትኦም እንታይ እዮም ደምፅኡ? ኣነ ወዲ ክስቶ እየ፣ ኣነ ወዲ ክስቶ እየ፣ ኣነ ወዲ ክስቶ እየ እንዳልካ ዓድታት እንዳፀዋዕካ ከም ዝፈላለኻ ግዛእ ብኸምኡ ዝገብርዎ ፍልስፍናታት ኣሎ። እዚ ንዖም ይመስሎም ይኾኑ። ኣይኮነን ዶ ንትግራይ ንህዝቢ ኤርትራ ከድሕን ዝኽእል ካብዞም ድፍኩር ደሎ የለን። ነዲኦም ደድሕና ሰብ የለን። ኣይኮነን ንትግራይ ማለት እዩ። ኣይኮነን ንትግራወይቲ ደሲ ነታ ኤርትራዊት ኣደ ኣብ ገዝኦም ዘላ ከድሕኑ ዝኽእሉ ይኮኑ። ብዘይካ ዝዛረብዎ ድበልዕዎ፣ ብዘይካ ድበልዕዎ ዝዛረብዎ ዘይፈልጡ ብዙሓት ኣለዉ። ከም በዓል ሻውሽ ገለ መለ ዝበሃሉ ብዙሓት ኣለዉ። ብዘይካ ዝበልዕዎ ዝዛረብዎ ዘይፈልጡ ሰብ መሰል እንስሳ ማለት እዩ። ኣብ ጎኒ ትግራይ ክንስለፍ ኣለና። ኣብ ጎኒ ትግራይ፣ ኣብ ጎኒ ኣዲኡ ይስለፍን፣ ኣብ ጎኒ እቡ ይስለፍን፣ ኣብ ጎኒ ኣሕዋቱ ይስለፍን። ተኸምኡ ትብል። ብምንታይ እዮም? በዚ መራኸቢ ብዙሃን ግን ኣብ ጎኒ ትግራይ ኣለና። መለመኒ ወይ ትግራወይቲ ጓል ደልዮም ይኾኑ፣ ወይ ትግራወይቲ ጓል ሒዞም ይኾኑ፣ ወይ ከዓ ጎረቤቶም ትግራዋይ ይህሉ እሞ ቡን ክሰትዩ ደልዮም ይኾኑ፣ ክልተ እዝኒ ደለዎ ጀበና ክሰትዩ። ከምኡ እንተዘይኮይኑ ንኤርትራዊት ኣደ ደድሕን የለን ካብዚኦም። ምናልባት ግን ሕጂ ኣብቲ ፍልስፍና ናይ ትግራይ ሓደ ብወግዒ ሓደ ኮማንዶ ናይ ሓሶት መሪጾም ኣለዉ። ደብረጽዮን ንግዚኡ ተኣልዩ ኣሎ። እንተስ መገዲ ተረኺቡ ቀሺ ኮይኑ ድዩ ክኸይድ፣ እንተስ ሸኽ ኮይኑ ድዩ ክኸይድ፣ እንተስ ሰበይቲ ኮይኑ ድዩ ክዳን ተኸዲኑ ክኸይድ፣ ንግዚኡ ካብቲ ስልጣን ተኣልዩ ኣሎ። ሎማዓንቲ ነቲ ኩርሲ ናይ ወያነ ዝኾነ ሰብ ኮፍ ዘይብሎ ዝነበረ ሓደ ኮማንዶ ናይ ሓሶት ኮፍ ኢልዎ ኣሎ። እቲ ኮማንዶ ናይ ሓሶት እንታይ እዩ ዝብል? ብጸጋምን ብየማንን ጽርግያን መሊእና ኣለና ኢሉ። ብዘይካ ህዝቢ ትግራይ ወተሃደር ትግራይ ዝበሃል የለን። ነፍሲ ወከፍ በዚ ኣጋጣሚ ስቕ ኢለ ኣነ ናይ ሓሶት ናይ ቅዲ ናይ ግልምል ኣይኮንኩን ዝዛረብ። ነቲ ህዝቢ ትግራይ ልቢ ክገብር፣ ነቶም ኣብ ዲያስፖራ ዘለኹም፣ ነቶም ተረፉ ዋላ ደይ ስድራኹም ይኹን ድንጋጽ ዋላ ይሃለኹም፣ ግን እቲ ዝመውት ዘሎ፣ እታ ትመውት ዘላ ኣደ ኣብ ደይ ትደልየ ጽልኢ፣ ኣብ ክንዲ ይቕሬታ ሓቲትኩም ምስ ህዝብኹም፣ ኣብ ክንዲ ይቕሬታ ሓቲትኩም ንድሕሪት ከም ሽንቲ ገመል ከም ናይ ዓባይ በጊዕ መሊስኩም ጸሓይ ዕራርቦ ንበረኻ ኣይትውጹ። ብዛዕባ ናይ ኤሪትራ ስም ኣይተልዕሉ። ሓሶት ናትኩም ኣይኮነን ኤርትራዊት ኣደ፣ ኤርትራዊት ደርሆ ትፈልጦ እያ ሓሶት ናትኩም። ኣይኮነን ኤርትራዊት ኣደ እያ ድብል። ንኤርትራዊት ኣደ ክሓልየላ እያ ድብል ትግራወይቲ ድወለደቶ፣ ካብ ኢሉ ከምኡ ኢሉ ክዛረብ ተመን ድወለዶሲ ንዝኾነ ፍጡር ኣነ ሓልየ ክብል ኣሎ ተመን። ተመን ዝተመን እየ ድብለኩም ዘለኹ። ወይ ሰይጣን። ሰይጣንሲ ሓደ ንኣምላኽ ክፈትዎ እየ፣ ኣፍቅሮ እየ፣ እግሩ ክሓጽቦ እየ፣ በቃ ተገዚኤ ብኡ ከይደ እየ ምባል ከሎ። ዝኾነት ትግራወይቲ ኣደ ዝወለደቶ ትግራዋይ ንኤርትራዊት ኣደ ይሓልይ። ብመንጽር ካህን ይኹን ጳጳስ ይኹን ዋላ ሸኽ ይኹን። ብመንጽር ካብ መዓስ እንተኢልኩም ካብ ኦሪት ዘፍጥረት ማለት እዩ። ከም ሕብረተሰብ ዓዲ ኣለኩም፣ ዓድኹም እባርኸልኩም። ዓድኹም ተቓጺሉ ቃልቃል በል ሓዊ ዓድኹም እዩ፣ ባዕልኹም ሓዊ ኣዊድኩሞ። ጥራይ ስም ናትና ናይቲ ክቡር ፕረዚደንትናን ኣይተልዕሉ። ንሕና ናብቲ ኹናት ትዕድሙና ዘለኹም ዕድመ ናትና ግን ኣይንመጽን ኢና፣ ኣይትመልሲ። ነቲ ሰብ ንሕና ከምዚ ትርእይዎ ዘለኹም በዓል ረድዮ ሓሰና ህዝቢ ናይ ዓዲ ዃላሲ ኣነ ወዲ ዓዲ ዃላ ይብለካ። ህዝቢ ዓዲ ዃላ ዝዘምት ኣሎ። ናይ መን ንብረት ክዘምት? ናይ ትግራይ? ናይ ድጨውንዎ ሕብረተሰብ ዶ ንብረት ዝዝመት እዩ? ኣይውዕሎን እዩ ህዝቢ ኤርትራ ኸ። ባህልና ከምኡ ይኮነ። ባህልና ኣይኮነን ዶ ናይ ሕብረተሰብ ናይ ህዝቢ፣ ዋላ ናይ ወተሃደር ክም ኣብ ጅቡኡ ደሎ ገንዘብ ኣይትሕድጎን ኢኻ፣ ትማርኾ ጥራይ። እታ ብረት ኢኻ ትሕድጎ እምበር ገንዘብ ኣብ ጅቡኡ ደሎ ኣይትሕድጎን ኢኻ። ሕጂ ኩሉ ግዜ እዚ ዓባይ በጊዕ ሒዛ ደቃ ሒዛ ትጠፍእ ጸሓይ ዕራርቦ ዝብል ዘሎ ትግራይ ናይ መወዳእታ ጸሓይ ሎሚ እዩ። ስቕ ኢለ ኣይኮንኩን ዝዛረብ፣ ናይ መወዳእታ ጸሓያ ሎሚ እዩ። ኣብዚ ጸሓይ እዚ እተን ኣባጊዕ፣ እታ ዓባይ በጊዕ እንታይ ትገብር ኣላ? ንደቃ ሒዛ ትልክም ኣላ። ምኽንያቱ ኣየርፖርት ናይ መቐለ ይድብደብ ኣሎ። ብሰንኪ መን? ብሰንኪ እዚኦም ኣባጊዕ ማለት እዩ። ብሰንኪ እዞም ኣባጊዕ ናይ ዓድዋ እቲ መቐለ ንምንታይ ይዓኑ ኣሎ? ናይ ህዝቢ ኮይ ፈትዮም ግን ኣይኮኑን። እስቲል ሕጂ እውን ሰዓታት ተዋሂቦም ኣሎ፣ ክወፁ ብህይወቶም ኢዶም ክህቡ። እንተዘይሂቦም ግን ኣብ ሓሙኽሽቲ ክንቅይረኩም ኢና ኢሎም ኣሎ። ፀገም የለን። ንምንታይ እዩ ግን ዓዶም ሒዞም ዝጠፍኡ ዘለዉ? ንምንታይ ዓዶም ኣቋፃፅሩ? ሕጂ ፈደራል ይድብድበና ኣሎ። ደርጊ እኮ እዩ ብላዕሊ ዝመፅኡ። እንታይ ደርጊ ማለት እንታይ ማለት እዩ? ደርጊ ማለት እኮ ወታደር ናይ ኢትዮጵያ እዩ። ደርጊ ማለት ወታደር ናይ ኢትዮጵያ። ንህዝቢ ትግራይ ከዓ ድብዲብ ይፈልጥን እዩ። ኣብ ትግራይ ዝኾነት ኣየር ድብዲብ ኣይትፈልጥን እዩ። ሓንቲ ግዜ ብዛ ናይ ሓውዘን ትብሉ ባዕልኹም ዝገበርኩማ ገለ ተጋደልቲ የውፅኦም እቲ ምስጢር ባዕሎም እዮም ደብዲቦምሉ። ገለ ከዓ ደሓን እስኪ በሎም መፈተንታ ገይሮሞም ይኾኑ። ግን ኣብ ካልእ ግን ደብዳብ ኣይነበረን ናይ ደርጊ። ደርጊ መፂና። ደርጊ እንታይ እዩ? ወታደር ናይ ኢትዮጵያ እዩ። ንሕና ኢና ክንፀልኦ ንግባኣና ንደርጊ። ንደርጊ ስለ ዝፀልኣናዮ ከዓ ካብ ሳሕል ከብኪብና ዚምባብዌ ኣብፂሕናዮ። ስሬና እዩ፣ ስሬኹም ኣይኮነን። ታሪኽና እዩ፣ ታሪኽኩም ኣይኮነን። ጅግንነትና እዩ፣ ጅግንነትኩም ኣይኮነን። እንተደሊኹም ጅግና ድዩ ትግራዋይ ንመንግስቲ ሃይለማርያም ደውሉ። ሓቂ ስሕት ኒሱ። ሻዕብያ ንወያነ ኣፅዋር ጥራሕ ዘይኮነ ስረ የዕጢቕዋ እዩ። ካብ ገዛ ወፂኣ ከም ትሸይን ገይርዋ፣ ምሸት ኣብ በረኻ ከም ትሓድር ገይርዋ። ስለዚ ስረ እዚ ብሃየ መንግስቲ ሃይለማርያም ዝተተርጎመ ትግርኛ እዩ ማለት እዩ። ሕጂ ንሕና ከዓ ኩሉ ግዜ ኣብዚ ሕጂ ክፈልጥዎ ዘለዎ ህዝቢ ትግራይ፣ እዞም ዓበይቲ ኣባጊዕ ንመን ዒነማ ሒዞም ክድለዉ? ንህዝቢ ትግራይ፣ ንሃገረ ትግራይ። እቲ ሃገር ዝብልዋ ድሎ ባዕሎም። እቲ ከተማታት ናይ ትግራይ ንምንታይ ተደብዲቡ? ቢንቶ መን ዕንዎ ኣለዉ? ትግራዎት ባዕሎም። እቲ ኣየርፖርት ንምንታይ ትድብድቦ ኣላ? ንምንታይ ባዕላቶም? ምኽንያቱ ኣብኡ እዮም ተሓቢኦም ዘለዉ። ኣፅዋሮም ኣብኡ ቀሚጦሞ። ቤተክርስትያን ሃሪሞምና ኢሎም ይዛረቡ። ቤተክርስትያን ብሬን እንድሕር ኣብኡ ተኺልካሉስ እንታይ ክገብረካ እቲ ብሬን? እሱ ኸ ፀበል ኣቡነ ኣረጋዊ ድዩ ነፅገልካ ዘሎ? እሱ እኮ ሓዊ ይተፋኣልካ ዘሎ። እንድሕር ኣብ ቤተክርስትያን ብሬን ኣሲሮም ሲ እንታይ ክገብርዎ ነቲ ቤተክርስትያን ትብሉ? ዕንዎ። ኣብ መስጊድ እውን ከምኡ። ምኽንያቱ እዚኦም ኣባጊዕ እዚኦም እንታይ ይገብሩ? ዓዶምን ህዝቦምን ሒዞም ይጠፍኡ ኣለዉ። ዓባይ በጊዕ ፀሓይ ዕራርቦ ደቃ ሒዛ ትጠፍእ ድብልኹም ግን ልክዕ ምስላ ንመን ይመፅእ? እዚ ምስላ እዚ ነዞም ማሕበር ለማኖ ትግራይ ደቂ ዓድዋ። እዞም ኣብዚ ዘለዉ ደቂ ዓድዋ ዝተሰደዱ ኸ ኣየኾናይና፣ ከምዚ ኢና ንገብር፣ 20 ክንሽፍት ኢና፣ 20 ዓመት ክንከውን ኢና፣ ብፅርግያ ጥራሕ እዮም ዝሓልፉ ዘለዉ። ምኽንያቱ ካብ ሑመራ ተበጊሶም ስትኽ ኢሎም ፅርግያ ሒዞም ኣበይ በፂሖም ኣለዉ? መቐለ። ንሕና ግን ብፀጋምን ብየማን ኢና ኣለና። ብፀጋም ብየማን ከይፅረየ ዝኸይድ ወተሃደር የለን። ንኹሉ እንዳቆፍደዶ ከምዚ ናይ ዲዲት ከም ሃመማ ቆፅሊ እንዳረገፈ ከይድ ኣሎ ህዝቢ ትግራይ። ባ ወተሃደር ናይ ትግራይ። እዚ ፍሉይ ሓይሊ ዝበሃል ክገርመኩም ወተሃደር ኣይተዓለሙ። ካብቶም ምሩኻት እንተሰሚዕኩም ወተሃደር ኣይፈልጡ። እዚኦም ፍሉይ ሓይሊ መራሕቲ ሓይሊ በለዉ። ቀደም ገሊኦም ንሱዳን፣ ገሊኦም ንጅቡቲ፣ ገሊኦም ንገለ ወይ ከዓ በዲኦም ቆሚሽ ኣዲኦም። በዓል መለስ ከምኡ እንዳገበሩ እዮም ሓሊፎም። እዚ ኩሉ ኹናት ኣብ ገዛ ናይ ኣዲኦም እንዳተሓብኡ፣ ኣብ ቆሚሽ ኣዲኦም ምስ ተሓብኡ ፀሓይ ምስ በረቐ፣ ሳላ ኣርካናት ገድሊ ህዝባዊ ግንባር ምስ መፀ ሽዑ ሰብ ታሪኽ ኢና። ታሪኽ ሻዕብያ 30 ዓመት ብስሩ እንታይ እዩ? ላይ ሽፍትነት እዩ። ናይናማ ብስሩ ካበይ ዝበለ ታሪኽ እዩ? ልሽረ በዓልና ኢና፣ በልፈንቅልና ኢና፣ ኣዲስ ኣበባ በዓልና ኢና፣ ታንክ ብል በረሽና። ብዚ ብስሩ ዝገበርናዮ ውግእ ከመይ እዚ ናይ ትግራይ ዘረባ። ግን ከ ታሪኽ ኣሎ ድዩ ብሓቂ እንድሕር ኢልና ሕጂ ነፍሲ ወከፍ ኤርትራዊ፣ ኣነ እንታይ እሞ ንኤርትራዊ እንታይ ክደግመልኩም እሞ? ኣነ እዚ ፃብዕተይ ራእይዎ፣ ንትግራዋይ ብኸምኡ እየ ዝፈልጦ። ኣብ ዘመነ ትግራይ ታሪኽ ኣሎ ዶ እንተልኩሞ፣ ታሪኽ እዛ ትሰርሕዋ ዘለዉ ናይ ዓድዋ እዩ። እዚኣ እታ ታሪኽ። ትግራዋይ ነዲኡ ሓልየላ እንታይ ይፈልጣ? ትግራዋይ ነቦኡ ሓልየሉ እንታይ ይፈልጦ? ኣብዚ ዘሎ ትግራዋይ ነዲኡ ቴሌፎን ደዊሉ ከመይ ኣለኺ ኣደይ ኣይብልኒ። ዋላ ኩላኹም ተጋሩ ፈልጠኩም እየ። ዋላ ከመይ ኣለኻ ኣቦይ ኣይብልኒ፣ ኣቦኡ ይፈልጦን እዩ። ነታ ድዕበየቶ ኣደ ከማን ኣይድንግፀላን እዩ። ምኽንያቱ ኣብ ትግራይ ዘሎ ኣረሜን ሰይጣን፣ መንፈስ ሰይጣን እምበር መንፈስ ናይ እግዚኣብሔር የለን። ኣነ ብዘይ ቀልዓለም ዋላ ትግራዋይ ድምስክሮ እዩ። ፀሊኤ ንሰብ ክንድዚኣ ክውትፈሉ ኣይደልን እየ። ኣነ ከልግበሉ ኣይደልን እየ። መንፈስ ኣብ ሰይጣን ኣብ ትግራይ ዘሎ ዋላ እቲ ቀሺ ሸይጣን እዩ። ጠንቋሊ፣ ሰራቂ ታቦት፣ ሰራቂ ሞባእ፣ ሓሳዊ፣ ቀጣፊ፣ ከምኡ እዩ እቲ ናቶም። እቲ ዘርኦም ከምኡ እዩ። ስደ ጠመቐኒ ከ ደኣ እንታይ እሞ ክትገብሩ ዘለኩም? ቀሺ ካህን ትግራዋይ እንድሕር ኣጠሚቕንስ እንታይ ክኾን ኣነ? ኣነ ከ ልክዕ ከምኡ። ጥምቀት ክትወስድ ከለኻ ናይ ሓሶት ጥምቀት፣ ናይ ጥንቁልና፣ ናይ ስርቂ፣ ናይ ዝምታ እዩ። ሕጂ እዚ ኣብ ትግራይ ዝግበር ዘሎ ዓባይ በጊዕ ሒዛ ኣብ ቤተክርስትያን ተማቕሽሽቲ እዮም ዝእትውዎም ዘለዉ። ቤት ኣምላኽ ኣይትእትዉን ኢኹም ኣፅዋር ክብልዎም ግባእ ዶ? ቀሺ ግን ኣሎ ድዩ ትግራይ? እዚ ሽኽ በደዓ ክብልዎም ግባእ ዶ? እቶም ሽኽ ከ? ቀሺ ሽኽ ኣሎ ድዩ ትግራይ? እዚ ሕጂ ዓድዋ ዝበሃል ዘሎ ብሬን ኣሲሮምሉ ዘለዉ ትሪኦ ኣለኹም? ብሬን ኣሲሮምሉ ነቲ ቤተክርስትያን። እዚ ቅዱስ ቦታ ዝበሃል። ኣብ ቅዱስ ቦታስ ብሬን ይትከል? ኣብኡ እንተሞይቱ እስላማይ ግን እዚ ኣድጊ ተባሂሉ 8 ኪሎ ሜተር ዘይኮን 30 ኪሎ ሜተር ካብቲ ዓዲ ጓሓፍ። እዚ ካህን እዩ ከምኡ ኢሉ ድእውጅ። ካህን እዩ እዚ ሕጂ ናይ ብሓቂ። እዛ ምድሪ ንነብረላ ዘለናስ ናይ መን ምዃና ፈልጥ እዩ። እዚኣ እኮ ናይ ሰባት እያ እዛ ምድሪ እዚኣ። እቲ ሰማይን ምድርን ዝፈጠረ ኣላህ ወይ ኣምላኽ፣ ብዓረብ ኣላህ ወይ ከዓ ብትግርኛ ኣምላኽ፣ ኩሉ ወዲ ኣዳም ኣብዚ ዓለም እዚ ተፈጢሩ ናቱ ኸ እዩ እዚ ምድሪ። ኣብዚ ክቕበረሉ ናቱ እዩ። ካብቲ መሬት ተፈጢሩ ኣብ መሬት ከዓ ምለስ። ትንፋሱ ንሰማይ ይኸይድ። ኣብቲ ዘመነ ትግራይ ግን ከምኡ ይኮን። ወዲ ዓድዋ ቅዱስ ቦታ ተባሂሉ ናይ ሃይለ ስላሴ ስእሊ ዘለዎ እዩ። ቅዱስ ቦታ ተባሂሉ። እዚ ቅዱስ ቦታ ተባሂሉ ኣስላማይ ግን ርኹስ ይኮን። እዚ እዩ እቲ ካህን ናይ ትግራይ። ካህን ናይ ትግራይ 1 ሚልዮን ጳጳስ ናይ ትግራይ ማለት 1 ሚልዮን ብር ኮምፕሊያኖ ዕለተ ልደት ናቱ ኣብ ሆቴል ኣላሙዲን ገይሩ 1 ሚልዮን ብር ምስ ሽጉጡ ዝኸይድ ነበረ ጳጳስ እዩ። ገይ ንሱን መለስን እዮም ፈሪሞም። እዚ እዩ እቲ መራሒ ሃይማኖት ኦርቶዶክስ ናይ ትግራይ። እዚ መራሒ ኦርቶዶክስ ናይ ትግራይ እንታይ ኢሉ ይኹን ንኤርትራ? ብስም ኦርቶዶክስ ተሃድሶ ዝበሃል እዩ። ብኣምሓርኛ ዝተሰነደ ኣሎ። እዚ ኹናት እዚ ከፊልና እምበር ንኤርትራ ብሃይማኖት ኦርቶዶክስ እቲ ደሓየለ እውን ብኡ ኢና ፋሕፋሕ ክነብላ። ኣምሓራይ እንዳተዛረበ ኣምሓርኛ ትግራዋይ። እዚ ሕጂ ብኣምሓርኛ ዝዛረብ ኩሉ ኣምሓራይ ከይመስለኩም። ኣምሓራይ ገነት ቦታ ኣለዎ፣ ገነት መሬት ኣለዎ፣ ንዑ እኮ ሓሪሱ ይበልዐ። ብሰንኪ ትግራይ ግን ሓሪምዎ ነይሩ። ስለዚ እዚ ናይ ትግራይ ዓባይ በጊዕ ሒዛ ትጠፍእ ደላ ብጠቕላላ ንመን ሒዝዎ ጠፍእ ኣሎ? ንህዝቢ ትግራይ። ህዝቢ ትግራይ ኣብ 21 ክፍለ ዘመን ኣብ ልዕሊ ኣምሓራን ኣብ ልዕሊ ኤርትራን ዝፈጸሞ ገበን ኩሉ ግዜ ዝተወልደ ቆልዓ ትግራይ ይሕተተሉ እዩ። ዓገብ ዝብል ትግራዋይ ርኢና ኣይንፈልጥን። ኣርማጭሆ ጸገዴ መበቆሉ ናይ ዋልቀቶት እዩ። ዝበዝሑ ከዓ ኤርትራውያን ነይሮም። እዞም ኤርትራውያን ሰጊጉ ኣናጾ ናይ ዓድዋ መሊእዎ። ነቶም ደቀባት በስማት እንዳጸውዐ ለይቲ ለይቲ ኣጽኒትዎም። በዓል ምግላብ ፈረስ፣ ዓዲ ጎሹ፣ በረኸት፣ ኣደባይ፣ ራውያን፣ እዚ ግደፍ ወይ ሕመራ ብቐንዱ ሕለፉ ነጎም ካብኡ ገጽኩም ከዓ ንኔ ገጽኩም ኪዱ ማለት እዩ ንዓዲ ኣምሓራ። እዚኦም ኩሎም እዚ ከተማታት እዚ ኮይኑ ዘሎ ብድሕሪ 1991 ናይ ተጋሩ ዓድታት ክኸውን። 30,000 ንሱዳን ከይዶም ኣለዉ። 30,000 እዚ ኣብ ራውያን ዝበሃል ናይ ኣምሓራ ገዛ እዩ። ንዖም ሕዲጎም ድራሰይዎ እዩ። ደቂ ኣደባይ ዝበሃሉ ኣለዉ፣ ደቂ ሑመራ ዝበሃሉ ኣለዉ። እዚኦም በረኸት ዝበሃል ኣለዉ፣ ብኣምሆይ ተቐትሉ ኣለዉ፣ ማይ ካድራ ዝበሃል ኣለዉ። እዚ መሬት ኣምሓራ እዩ። ነቶም ኣምሓራ ኣጽኒቶም ተጋሩ እዮም ዓዲ ገይሮም ከተማ ገይሮም። ኣምሓራይ መጺዎም ክመጾም ምዃኑ ስለ ዝፈልጡ ጥራሕ እዮም ዝሃድሙ ዘለዉ። ኣብኡ ክነብሩ ከም ዘይክእሉ ደቀባት ኣለዉ። ተመልከተለይ ኢሎም ሰብ ዲኻ ወሊድካ ኩርኩር ዋላ ኩርኩር ዲኻ ወሊድካ ትግራዋይ ዝብሉ ኣለዉ ደቀባት። እዚኦም ኣየስፍሩናን እዮም ኢሎም እዮም ንሱዳን ዝኸዱ ዘለዉ እምበር ዝጠንቀፎም ሰብ የለን። ብርግጽ ከዓ ዋላ ተመለሱ ኢልዎም ኣሎ መንግስቲ ኣይምለሱን እዮም። ደም ዝቐተለ ምለስ እዩ። ትግራወይቲ ኣደ ነምሓረይቲ ቀቲላ፣ ትግራዋይ ኣቦ ነምሓራይ ቀቲሉ፣ ንኦሮሞ ቀቲሉ፣ ንዋልቀታይ ቀቲሉ። ኣብ ኤርትራ ከ ክመጽእ በድ ብሕጊ ኢልካ። ዓረብ ሓደ ናይ ትግራይ ትግሪ ኣብ ኤርትራ እንተኸይድና ከ ክሓርዱና እዮም ኢሉ። ንሕና ግን ከምኡ ይኮን። ንሓርድ ዲና ኣይንሓርድን ከምቲ ግብሮም እዩ። ሓደ ሰብ ዝዘርኦ እዩ ዝዓጽድ። ከምቲ ግብሮም ስለ ዝመስሎም ናብ ኤርትራ እንተኸይድና እስከ ሓርድና እዮም ኢሎ። ጽቡቕ ከም ቃልካ ኩነልካ። ኣበይ ንሞት መንግስትና ለዋህ ኮይኑ እምበር ትግራዋይ ደኣ ኣብ ዓድና መጺኻ ክትነብር ዘይፍቀደካ። 100 ኪሎ ሜተር ከለኻ እምበር ብኸቢድ ብረት ክትምንጠል ኣለካ። ግን መንግስትና ለዋህ እዩ። መንግስትና ኸ ብዲስፕሊን ዝምራሕ እዩ። እዚ ኩሉ እዚ መን ሒዝዎ ጠፍእ ኣሎ እንድሕር ኢልና፣ እዚ ስርዓት ናይ ዓድዋ ብዘይክኡ ሓያል ዘሎ ዘይመሰሎም፣ ሓይሊ ናይ ሃይለ ስላሴ ረሲዖሞ፣ ሓይሊ ናይ መንግስቱ ሃይለ ማርያም ረሲዖሞ፣ ሓይሊ ናይ ህዝባዊ ግንባር ናይ መምህሮም ከ ጠቕላላ ረሲዖሞ። እቲ ዝገርመኩም ኣብይ ኣሕመድ እኮ ይሸራሸር ኣሎ ኣስመራ ከይዱ። ኢሳያስ እማ ስሩ ጋበ ክኽደን እዩ እኮ ንኣዲስ ኣበባ ዝኸድ ኣሎ። ስሩ ይሸራሸር እዩ ኢሉ ክትፎ ዝበልዕ ኣሎ። መን እዩ እዚ? ጎው ዝኾነ ብእግሩ ዝተወልደ ትግራዋይ ከምኡ እዩ ዝመስሉ። ሕጂ ኸ መሬት ምስ ተረረት ቁምቡላ ላይ ሻዕብያ ከምዛ ገንዘብ ሓደራ ኣብዛ ጅባኻ እያ ኢሉ እዚ ላይ ሕመራ ደብዳብ ለካ የደና እኮ ሻዕብያ እዩ። ለምሓራ እሞ ብስሩ ንፈልጦ ኢና። እዚ ተኹሲ እዚ ላይ ሻዕብያ እዩ። እዚ ቅድማ ብስሩ ላይ ሻዕብያ እዩ። ኣበይ ኮይኑ እንዳ ቅዲ ሰሪሕዎ? ቅዲ ዳማ ዳ ኣበይ ኮይኑ ሰሪሕዎ? ክትፎ እንዳበልዐ፣ ጋቢ እንዳተኸድነ፣ በየን ገይሩ ሰሪሕዎ? እዚ ሕጂ ንትግራዋይ ከምኡ ኢልካ ሓቲትካዮ ዝመልሶ የለን። ዘራይ እኮ እዩ ዝመፀና ኣሎ። ካበይ? ካብ ኢማራት ዓረብ። ብስሩ ዓረብ እዩ። ሓደ ኣባ ጠንቋልስ ከምዚ ኢሎም ተነብዮም እዮም። ብሰሜንማ ላይ ምዕራብ ክመፁ እዮም፣ ብቀይሕ ባሕሪ ዓሰብ ድበሃል። ብስሩ ሕጂ ከዓ ይመፅእ ኣሎ። በቃ ኣብቲ ናይ ሰሜን ናይ ኢትዮጵያ ከቢድ ውጋእ፣ ንኤርትራ ሓዊስካ ከቢድ ደም ኣሎ። ክትፀንት እያ ዝገበሉ። እዚ ናይ መን እዩ? ናይ ትግራይ ፍልስፍና። ናይ ሃይማኖት ሙዚቃ እዮም ዝገብሩሉ። ሰሜን ትግራይ ኩሉ መን እዩ? ሰሜን ትግራይ፣ ሰሜን ኢትዮጵያ እውን እንከላይ ንኤርትራ ሓዊስካ እዩ። ሓደ ባ ከምዚ ኢሎም ኣብ ሓደ ገዳም ድውኑ ከምዚ ኢሎም ተነብዮም። ሰማይ ዝሃገርኩም ትግራወይቲ ዝተነበየ ትግራዋይ ኣብ ፈላሲ ክትወልድ ዲዩ ቲንግ ትሓስቡ? ወላ 40 ዓመት፣ ወላ 40 ዓመት ኣብ ገዳም ተገበረስ እሱስ ተንብየ፣ ተነብዩ ሕጂስ ንዓና ክንበየልና? ትሓስቡ ሓደ ክንበ ከሎ ዮሃንስ ሽሙ ክነግስ እዩ፣ ኣሉላ ሽሙ ክነግስ ይብል። ዋላ እቲ ትንቢት መሕሰብዎ ነቲ ደንቆሮ ዓምያን ህዝቢ ኢትዮጵያ ከዳናግሩ ከሎ ህዝቢ ትግራይ ዮሃንስ ሽሙ ክነግስ እዩ። ቀይሕ ቁመቱ ዶ ሓፂር ዶ ጭሕሚ ዶ ኣለዎ ከምዚ ንሄኖክ ዝመስል ዶ? ኢማራት ዝበሃሉ ክመፁ እዮም ብወደብ ዓሰብ ካ ዝበሃል። እዚ ትንቢት እዩ። እዚ ትንቢት ዘይኮነስ ምህልላ እዩ። ናይ መን ምህልላ? ናይ ማሕበር ሎማኖ ትግራይ። ሕጂ ከዓ እዘን ሰብ ኣልቦ ነፈርቲ ብኡየን መፅየን ወተነብዩ ነይረ ሓደ ቀሺ። እዚኦም ኩሉ ግዜ ሕጂ እንታይ እዮም? ሓሶት ብሓሶት፣ ሓሶት ብሓሶት። ኩሉ ግዜ ከምዚ ዝበልኩኹም ዓው ኢሎም እዮም ዝዛረቡ እቶም ዓበይቲ። ኣብ ኣኼባ ናቶም ዓው ኢሎም ዝዛረቡ። 1 ሚልዮን ሓሶት ኣብ መዓልቲ ንዘርግሕ እሞ ካብቲ 1 ሚልዮን 10,000 ክንረክብ ኢና። እዚ ናይ ፍልስፍና ፖለቲካ ናይ ትግራይ። ኣብ ትግራይ ሓቂ ዝበሃል ኣሎ እንተልኩም ሓቂ እንተዝህሉ እዚ ኩሉ ሕጂ ድረፍረፍ ደሎ እዞም ኣብዚ ዘለዉ ኣክቲቪስት ምስ ተዛረቡ። ምርሻ ኣሎ ትግራዋይ፣ ምርሻ ኣሎ፣ መቃብሮም ክትከውን እያ። ዳበየ መቃብሮም? ኣብ ሸራሮ ተቐቢርካ፣ ኣብ ዓዲ ሃገራይ ተቐቢርካ፣ ዓዲ በኹራይ ተቐቢርካ፣ ዓዲ ነብሪ ተቐቢርካ። ኪድ ብኡ ቅፅል ሽረ ተቐቢርካ። ኣበይ ኢኻ ክትቀብር ደኣ እሞ? ይቐብር ኣሎ፣ ሓይሊ ከም ዝገብር ኣሎ፣ ከም ዝገብር ኣሎ። ሕጂ ብዘረኹ ይቅንስ ኣሎ። ሎማዓንቲ ማ ዝገብር ዘሎ ሎማዓንቲ ሓይሊ ፍሉይ። ትግራይ እኮ ቆራፃት ኢና፣ እዚ እኮ ከምዚ ኢና። እዚ መን እዩ ትቆራፅ? ሓደ እዚ ቁራፅነት ናይ ትግራይ ትብሎ ዘለኹም ኣብ ማስ ሜድያ ናትኩም ፍልስፍና ናይ ትግራይ ሓሶት እዩ። ብሓሶት ቆራፃት ኢኹም። ሓቂ ንዓኹም ዝወዳደር የለን። ጀጋኑ ኢኹም ብሓሶት። ማስ ሜድያ ንሓሶት ትጥቀምሉ ኢኹም። ንህዝብኹም ብሓሶት ኢኹም ትገዝእዎ ፀኒሕኹም። ንህዝብኹም ብሓሶት ኢኹም ክትመርሕዎ ፀኒሕኹም። ሎሚ ከዓ እቲ ናይ መወዳእታ ፀሓይ ዕራርቦ ዓባይ በጊዕ ደቂ ዓድዋ ሒዞሞም ዝኸዱ ኣለዉ። ስልጣን ናይ ደብረፅዮን ናይ ሓሶት ሓደ ሓሳዊ ኮማንዶ ተባሂሉ ብዛላምበሳ ከምዚ ክንቃፀልና ኢና፣ ብዛላምበሳ ከምዚ ኢና ንገብር ዘለና፣ ዛላምበሳ ንድብድብ ኣለና፣ ሕጂ ኸዓ ንዓዲ ቀይሕ ንኸድ ኣለና፣ ስሩማ ጠርጉ ግኢና ኣሎ፣ ስሩማ ሓገዝ ኣድልየና ኣሎ፣ ኤርትራውያን እውን ኣብ ጎንና እኒአው። ኤርትራዊት ኣደ ዝወለደቶ ዒሕ ፍንጭሕ ኢላስ ንትግራይ ሓገዝ ክትህቦ? ዲቲንግ ትግራዋይ ከምኡ ኢልካ ትሓስብ? ወላ ተቃዋሚ እንተኾነስ ንኤርትራ ንትግራይ ሓገዝ ክኸይድ? ምናልባሽ ዋላ እስኪ ሕራይ ዕሽው ይወዓል፣ ዋላ እስኪ መገዲ ፀጋም ይኸይድ። ትሓስቡ ዶ ከምኡ ኢልኩም ንምዃኑ? እስኪ ክንበኩም ዕድል ኣብ መንጎ። ስለዚ እዚ ዓበይቲ ኣባጊዕ ዝበሃላ ናይ ማሕበር ለማኖ ትግራይ ናይ መወዳእታ ፀሓይ ዝዓርበሉ ዘሎ። ኦኬ። ሄሎ። ኦኬ። ሄሎ፣ ሳኒ። ሄሎ፣ ኤማ ሓወይ። መርሓባ፣ መርሓባ። ሓወይ። መርሓባ፣ ከመይ ኣምሲኺ? ደሓን ዶ? ዋላ፣ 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 ከምዛ ትርእይኒ መቸም። እዋይ፣ ኣታ ካብ ኩሉ ንዓኻ መጀመርያ ነገር እዚ 7 ዓመት፣ 10 ዓመት መሊእ ዝበልካሉ እንኳዕ ፍረ ጻማ ረኸብካ። ኣሜን፣ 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 ኣሜን። ኣቲ ክንደይ ጥዕም ዝቓልክቲ፣ ኣቲ ክንደይ ጥዕም እቲ ከይሓየካ ዝብላዕ። ኣሜን። ኣታ፣ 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 እዚ ኩሉ ካብ 2014 ናይ ብሓቂ ኣነ በቃ ንዓኻ እየ ዘኪረ መጀመርያ ነገር። ብሓቂ ተሓጒሰ እየ። ኩሉ ደጋፋይ እዞም ንሕና ሃገራውያን ማለት እዩ። ሕማምና እሱ እንዲ ነይሩ። ግን ብዝያዳ ንሕና እኮ ስራሕና እንዳፈለጥና ወላ ሓንቲ ኣይደኸምናን። ንስኻ ግን ደኺምካ ኢኻ እሞ እንኳዕ ሓጎሰካ ደጊመ ደጋጊመ። ኣሜን። ንኩሎም ኣብዚ ገዛና ዘለዉ ደቂ ሓደ ልቢ ከዓ ሎሚ ኩላህና እምባሕ ንበል። ፍረ ጻማና ንርእየሉ ግዜ ኣኺሉ እዩ። ክንደይ ብዕሱባት ተጸሪፍናን ተዋሪድናን ኢና እሞ ሕጂ ግን ንስሕቀሉ ንዕልለሉ ግዜ ብምኻኑ ናይ ብሓቂ ንኩሎም ሓጎሰይ ክገልጸሎም ይፈቱ። ሕራይ፣ thank you፣ ሓጎስ ሃብኪ። ሕጂ ከዓ ሕጂ ተሪፉና ዘሎ ዕማም እንታይ እዩ መሲልካ ሄኖክ ሓወይ? ትሪኮላታ ንመስርሒ፣ ዓጋማ ንኸይኣብዩና ትሪኮላታ ንመስርሒ ገንዘብ ከነዋፅእ ክንጅምር ኣለና። ኣይ ኣንቲ ኣብዚ ልበይ ደሎ ሲ ኣንቲ ሳና ኣንቲ ክንደይ ተቐመጥኪ ብሓፂር እምበር ዝልብኽስ ክንደይ ነዊሕ እዩ። ቀፅሊ እስከ በሊ። ንዓይ ትዛረብ፣ ኣነ ሓፃር ምራኽኒ። ቀፅሊ ዓረ ሚልያ ትፈልጠካ። ሕጂ ሲ በቃ ናይ ብሓቂ ንኩሎም ንገረለይ ገዛና ትሪኮላታ መስርሒ ሕጂ ወላ ሓንቲ ክሳይ ኣየድልየናን እዩ፣ ገንዘብ ጥራሕ ነዋፅእ። ኣነ እኮ ሕጂ እንድሕር ደብረፅዮን ድዮ ወላ ሰዓብቱን ኩሎም እንድሕር ተቐቢሮም፣ 1000 ዶላር እዩ ዘለኹ። ደቂ ገዛና እዚኣ ኮን 1000 ዶላር ተዋፅእ። ኣብዚ እኒአካ ወግዒ ኣታ ሃመይ ልበለ ወግዒ ኣታ ሃመይ ልበለ እቲ ኣታ ሃመይ እኒአ። የቐኒልና የቐኒልና ነመስግነኪ። ናይ ሓቂ እዚኣ በቃ ንፕሮሚስ ኣትየ ትሪኮላታ ንመስርሒ ማለት እዩ። በርከ እዞም ትሪኮላታ ሒዞም ድዩ ወላ ሒዞም ከማን ኣብ ምጥርጣር እዩ ዘለኹ ኣነ። ብጣዕሚ እዚኦም ኣስካሕኪሖምና እዮም ዘለዉ። ደሓን ደሓን ፀገም የብልክን። ትሪኮላታ ኣይኮነን። በዚ ኣጋጣሚ ናይ ብሓቂ ኣነ ሓጎስና ክንገልፆ ኣይከኣልናን፣ ተሓጒስና ኢና ዘለና። ሕጂ ኸ ናይ መወዳእታ እቶም መራሕቲ ተታሒዞም እንድሕር ሰሚዕና መቸም ስጋብ ሰንበት እኳ ትቆፅሎ ትብላ ሰንበት ትኸውነልና ደኣ ናይ መወዳእታ ደንጊያትና ኣላ። ንኩሎም ገዛና ከዓኒ እንድሕር በዓል ደብረፅዮን ሰዓብቶም እንድሕር ተታሒዞም ዊስኪ ክኸፍተልኩም እየ በለለይ ኢኻ። ሕራይ ሕራይ፣ ቴንኪው ሳኒ፣ ኣመስግነኪ ብልቢ ኣመስግነኪ፣ ቴንኪው። ስለዚ ኣነ እኮ መልእኽተይ በቃ ናይ ሓጎስ ትገልፅ እየ ደዊለልካ፣ ኩሉ ኢልካ ኢኻ። ብፍላይ ንስኻ እንኳዕ ኣይትረኣኻ። ንስኻን ወዲ ኣፎም ብርን ከይሞትኩም ናይ ወያነ ሞት ብምርኣይኩም ኣሜን ኣሜን ሳኒ፣ ኣሜን ሳኒ። ሰላም በለለይ ንኩሎም ገዛና። ሕራይ ሕራይ፣ ኣመስግነካ ኣለኹ። ቴንኪው ቴንኪው። ቴንኪው ሄኖክ። ሕራይ ኣለኹም መስለኒ፣ ሃይ ድበልኩም ክበኩም እየ። ፀገም ዘለዎ ኣይኮነን። መን ኢኻ ኣብዚ ዘለኻ? በጃኻ ግን ሓንቲ ሕቶ ኣላትኒ ወዲ ኣማኑኤል ሓወይ። እዞም ሰባት እዚኣቶም ሓንቲ ሕቶ ክሓተካ እየ። ሰናይ ተዛረ። ሃሎ ሰናይ፣ ከመይ ኣምሲኻ? መርሓባ። ኣይሰማዕኹን፣ ምክንያቱ ቮይስ ሕጂ ኣብ ላይን ስለ ዘለና። ቀፅል ኣብኡ ከለኻ ሰኑ። ሃሎ። እሞ ቮይስ ገይሩ እንታይ ክንብሎ ኢና? ቮይስ በዚሑ። ኦኬ። ኦኬ። ሕራይ የለኹምን፣ ምናልባት ካልእ ካልእ ጥራይ ሕቶታት እዩ ዘሎ። ብዝኾነ እዚ ናይ ማሌሊት ምናልባት በዛ ኣጋጣሚ ኣነ እውን ከምዚ ሳኒ ዝበለቶ መዛዘሚ ድሕሪ ቀብሪ ወይ ከዓ ድሕሪ ሞት ጥዕና ቅበፅ እዩ። ሓንቲ ነይራትኒ ትልሚ ፌስታ ክገብረልኩም እየ። እዚኣ እውን እታ ትልሚ ናተይ እንታይ እያ? ኣረሜን ማሕበር ለማኖ ትግራይ ካብ ስልጣኑ ተጓሒፉ ስጋዕ ድጉሕጓሕ፣ ገምሃሎ ስጋዕ ድድይብ። እዚኣ ናይ ቴክኒክ ጉዳይ ናይ ኣየር እያ። ላይፍ ወይ ከዓ ማይክ ኣየቋርፅን እየ ድብል ሓደ ፈፃሚ እምበር ጀማሪ ኣይኮንኩን ትብል ነይራትኒ። እዚኣ ቃል እያ። ድሕሪ ሞት ወያነ ቃል ወያነ ዘረባ ወያነ የለን። ምናልባት ኣብ ምንታይ ኢና ክንራኸብ? ኣብ ንሕና እንታይ ንገብር? ንሕና ናበይ ገፅና ኢና ንኸይድ? ኣብ ውሽጣዊ ናትና እንተዘይኮይኑ ድሕሪ ቀብሪ ማሕበር ለማኖ ትግራይ ስም ትግራይ የለዓልን እዩ። ዝኾነ ሎማዓንቲ ትኸውን መወዳእታ ቀብሪ ናይ ትግራይ እንድሕር ኣብቂዑ ድሕሪ ሞት ጥዕና ቅበፅ እዩ። ድሕሪኡ ስም ትግራይ ዝበሃል ኣብዚ ገዛና ኣይዝከርን እዩ። ምኽንያቱ እታ ማይክ ናተይ ስጋዕ ትግራይ ኣብ ስልጣን ዘሎ እያ ትብል። ትግራይ ምስ ተበተነ ከም ድርቋ ሓሰር ምስ ተበተነ ማይክ ስም ትግራይ ዝበሃል ኣይለዓልን እዩ። ምኽንያቱ ንዝሞተ ኣላህ ርሓሞ ኢኻ ትብሎ፣ ከም ግብርኻ ኢኻ ትብሎ ንትግራዋይካ። ስለዚ ኣብ ዓዶም ተደልዩ ቁንጪ ክዓዎም፣ ተደልዩ ናፓል ክዓዎም፣ እዚ ናቶም ጉዳይ እዩ። ባዕሎም ዝገዝእዎ እምበር ንሕና ዝገዛእናዮ ኣይኮናን። ንኤርትራ ኢሎም ከጽንቱ ዝገዝእዎ ኣጽዋር ኣብ ዓዶም ተኸፍኪፉ፣ ትግራወይቲ መይታ፣ ትግራወይቲ ተመንጢላ። ዋ ንዓኦም ንምንታይ ገዚኦሞ? ንዓና ከጥፍኡ፣ ንኤርትራዊት ኣደ ከብክዩ። ኣብ ርእሲኦም ዳ ሓዊ ተዘኒብዎ። ስለዚ ኣብዛ ትመጽእ ዘላ ፕሮግራምና ናይ መወዳእታ ብሻምፓን ገይረ እየ ክፈላለየኩም። ኣነ ኸዓ ግን ጠቕላላ ካብ ፌስቡክ ከይደ ካብዚ መራኸቢ ብዙሃን ገለ ኣይኮንኩን ነይረ ነይረ ብዛዕባ ኣብ ውሽጥና ዘሎ ፕሮግራም፣ ብዛዕባ ኣብ ዓድና፣ ብዛዕባ ዝጎደለና እንተሎ ንምልኦ ግን ኣለኹ ነይረ ነይረ። ግን እቲ ቀንዲ ታርጌት ወይ እቲ ቀንዲ ዕላማ ክጅምር ከለኹ ህርፋን ናይ ዘረባ የብለይን፣ ህርፋን ናይ ተፈላጥነት የብለይን። ኣነ ሓንቲ እያ ዘላትኒ ትልመይ፣ ብዛዓቕመይ ኣንጻር ነዚ ብሃይማኖትን ብዓሌትን ክብትነና ዝተበገሰ ኣረሜን ማሕበር ለማኖ ትግራይ፣ ኣንጻር ነቲ ብዓሌትን በውራጃን ክብትነና ዝመጸ ኣረሜን ማሕበር ለማኖ ትግራይ፣ ኣንጻር ብሃይማኖትና ወይ ከዓ ብመንነትና ዝመጸ ኣረሜን ማሕበር ለማኖ ትግራይ። መን ኢኻ ትድውል ዘለኻ? ከልዕለካ ይሕራይ። ኣንጻር ንሓድነትና ክብትን ኣብ ላዕላዊ መሬትና ወይ ኣብ ልዕሉ ኣብቲ ክቡር መንነትና ዝኣተወ ኣንጻር ናቱ፣ ኣንጻር ናይቲ መንእሰያትና ኣንፈቱ ስሒቱ መሕደሪኡን መውዓሊኡን ከም ዘይፈልጥ፣ ካብ ትምህርቲ ተፈልዩ፣ ካብ ስድርኡ ተፈልዩ፣ ካብ ስራሕ ተፈልዩ ኣብ ክነሚን ክበሊ ዝገበረ ቀዳመይቲ ናተይ ሓያል ስነ ኣእምሮኣዊ ኣቋማ ኣብ ሕብረተሰበይ ንምዕጣቕ ብዓቕመይ፣ ሓያል ስነ ኣእምሮኣዊ ኣቃውማ ዝዓጠቐ ሕብረተሰብ ብሃይማኖት፣ ብኣውራጃ፣ ብዓሌት፣ በዚ ሓሶትን ታህዲድን ናይ ማሕበር ለማኖ ትግራይ ከይተዳህለ ዕጥቅታቱን መሳርዑን ዓጢቑ ንቕድሚት ክምርሽ፣ ንኹሉ ንጸጋም ገዲፉ ኣብ ማሕበራዊ ህይወቱ፣ ኣብ ሃገሩ፣ ኣብ ህዝቡ፣ ነቲ ኩሉ ሓሶታት ናይ ትግራይ ከኣ በቲ ንሳቶም ዝዘርእዎ ንሕና ከኣ በዚ ጌርና ነፍርሶ። እዚ እቲ ቀዳማይ መበገሲ ናተይ። ኣብ ሕብረተሰብና ሓያል ስነ ኣእምሮኣዊ ኣቃውማ፣ ዕጥቅታት፣ ውዳቤታትና ምሕያል እዩ እቲ ዕላማታት ነይሩ። ዝተመነኻዮ ክሰምረልካ ከሎ ዓቢ ዕድል እዩ። ኣነ ምናልባት ንዓይ ጥራሕ ኣይኮነን፣ ንህዝቢ ኤርትራ እዩ። ህዝቢ ኤርትራ እንታይ እዩ ትምኒቱ? ነፍሲ ወከፍ። ሕጂ ብናተይ ትምኒት ግን ክኸደኩም። ትምኒትካ እንታይ እዩ እንተትብሉኒ፣ እዞም ከርተት ዝብላ ዘለዋ ኣዴታትና ኣቦታትና እፎይ ኢሎም ክዕርፉ። ንሕና ኸዓ ናቶም ወሪስና ክንነብር። ክነብሩ እዮም። ኣቦ እንድሕር ዓብዩ ኣቦ ከብርየካ። ኣቦ እንድሕር ኣሪጉ ኣነ ክለኣኸካ። ኣደ እንተ ኣሪጋ ኣነ ከብርየኪ። ኣደ እንተ ደኺማ ኣነ ክሕግዘኪ። ስለዚ እፎይ ኢሎም ዘተንፍስሉ፣ ነቲ ኣብ ዓለም መወዳድርቲ ዘይብሉ ሓያል ታሪኽ፣ ሓያል ስነ ኣእምሮኣዊ ኣቋውማ ፍልጠት፣ ንሕና ኸዓ ንዕኡ ወሪስና፣ ዕጥቂ ዓጢቕና ንቕድሚት ክንምርሽ ነዛ ሃገር፣ ነታ ትመጽእ ዘላ ኤርትራ፣ ነታ ኣማዕዲና ንሪኣ ዘለና ብርሃን፣ ንዕኦም ተቐቢልናስ ሕድሮም ተሰኪምና፣ ንዕኦም ከኣ እፎይ ኢሎም ክዕርፉላ፣ ክርእዩ ብህይወት ከለዉ፣ እቶም ዝተሰውኡ ኣብ መቓብሮም ክቐስኑ፣ እቶም ዘለና ኸኣ ኣብቲ ዘለናዮ ኸኣ ምሳና ዘለዉ ኸኣ ክሕጎሱ፣ እዚ እቲ ድልየት ናተይ እዩ። ልዕሊ ካልእ ድልየት ናተይ ንበይነይ እንተልዩ ኸኣ፣ ኣብ ዓለም መን እዩ ጸላኢኻ ሄኖክ እንተትብሉኒ፣ ጸላኢ ህዝበይ ጸላኢየይ ስለ ዝኾነ እዩ። ጸላኢ ሃገረይ ጸላኢየይ ስለ ዝኾነ እዩ። ጸላኢ ታሪኸይ ጸላኢየይ ስለ ዝኾነ፣ ትግራዋይ ጥራይ ጸላኢየይ ንዓይ። ትግራዋይ ኣብ ስልጣን ምህላው ማለት ንሰይጣን ኣብ ኮረሻ ስልጣን ኮፍ ኣቢልካ ንዕኡ ምግዛእ ማለት እዩ። ስርዓት ናይ ትግራይ ክብተን እንታይ ትደሊ እንተትብሉኒ፣ ከምዞም ነናትና ሕልሚ ክህልወና፣ ፓላሶ ክሰርሕ እየ፣ ኣነ ማኪና ክገዝእ እየ፣ ኣነ ከምዚ ክገብር እየ፣ ኣነ ሚልዮነር ክኸውን እየ፣ ነናትና ትልሚ ኣለና፣ ነናትና ትንቢት ኣለና። ከምኡ ተመንየ ኣይፈልጥን እየ ኣነ። ኣነ ነዚ ኣረሜን ዝኾነ ስርዓት ማሕበር ለማኖ ትግራይ ተማሒው እፎይ ኢላ ተዕርፍ ኤርትራዊት ኣደ፣ ጽሩይ ክዳና ተኸዲና፣ ወርቃ ገይራ ክርኢ፣ እዚ ትምኒት ናይ ሄኖክ። ካልእ ትምኒት የብለይን። ኣነ ክህብትም እየ፣ ኣነ ክደኪ እየ፣ ኣነ ናተይ ከምኡ ተመንየ ኣይፈልጥን እየ። ንግሆ ምስ ደቀስኩ ምሸት፣ እታ ትምኒተይ እሳ እያ፣ እታ ሕልመይ ከኣ እሳ እያ። ጥራይ እዚ ኣረሜን ተጓሒፉ ክጠፍእ። ከም ሄኖክ ትምኒቱ ዝሰመረሉ ኢልኩም መሓሉ ድሕሪ ሕጂ። ትምኒተይ እዛ ሕጂ ኣብ ትግራይ ተወሊዓ ዘላ፣ እዛ ሕጂ ኮይና ዘላ፣ ክጅምር ከለኹ ኣብ ሓንጎለይ ነይሩ እዚ ሕልሚ እዚ። ኣብ ትግራይ ዝውላዕ ሓዊ ኣለኹም ረኣዩ ይብለኩም ነይረ ዶ? እወ። ከምቲ ናቶም ጠንቋል ይኮንኩን ኣነ። ትምኒተይ እዩ፣ እቲ ትምኒተይ ከዓ ሰሚርለይ። ባህገይ እዩ፣ ባህገይ ከዓ ሰሚርለይ። ስለዚ ንምሉእ ህዝቢ ኤርትራ ከምዚ ኣነ ተሓጒሰ ዘለኹ፣ ንኩሉ ህዝቢ ኤርትራ ክሕጎስ በዚ ኣጋጣሚ ሓጎስ ሃብኩም፣ ሓጎስ ፍጠረልኩም፣ ንዘለኣለም እልል በሉ። ድሕሪ ሞት ሰይጣን ጽድቂ ኣሎ። ድሕሪ ሞት ኣረሜን ትግራይ ከዓ ምዕባለን ብልጽግናን ኣሎ ኣብ ኤርትራ። ቅሳነት ኣሎ። ብዘይ ቃል ዓለም ኣቦታትና ክሳብ ሕጂ ደይዕረፉ፣ ክሳብ ሕጂ ደይዕረፋ፣ ክዳኖም ዘይቀየሩ፣ ክዳንና ዘይቀይርና ተፈጥራዊ ባህሪ ኣይኮነን፣ ተፈጥራዊ ጎረቤት እዩ። ኣብ ጎረቤትና ዝተፈጥረ ኣረሜን ስርዓት ማሕበር ለማኖ ትግራይ ንህዝቢ ኤርትራ ዳግማይ ኣብ ኩናት፣ ዳግማይ ኣብ ዝሑል ኩናት፣ ዳግማይ ኣብ ድኽነት፣ 100 ዓመት ንድሕሪት ተመሊስና ብድኽነት። ብሉፃን ሕሩያን ዝኸፈልናዮም ኣብ ባሕሪ ኣብ ሰሃራ ኣለውና። ብሰንኪ ኣረሜን ማሕበር ለማኖ ትግራይ። ህዝቢ ትግራይ እዚ ሕጂ ሓውኹም ትብሎ ዘለኹም፣ ንሓዊ ሓውኻ እንድሕር ኮይኑ ኢድካ እትወሉ። ሓውኻ ምዃኑ ክትፈልጦ ኢኻ፣ ምስኡ ተመሳጊንካ ውፃእ፣ እትዎ ኣብቲ ሓዊ። ንትግራዋይ ሓወይ ድብል ኤርትራዊ እንተለኻ ኢድካ ኣብ ሓዊ እትዎ። ሽዑ ሓውኻ ምዃኑ እቲ ሓዊ ክትፈልጦ ኢኻ ማለት እዩ። ስለዚ ከምዚ ብምሉእ ህይወተይ ተሓጒሰ ዘለኹ ንኩሉ ህዝቢ ኤርትራ ሓጎስ ፍጠረሉ። እንታይ ትደሊ እንተልካ ሻንጣኻ ተሰኪምካ ንዓድኻ ምኻድ እዩ ናተይ። ሓንቲ ታኒካ እኽሊ ዘሪእና ክልተ ጤል ገዚእና ንነብረሉ መሬት ኣለና። ዝገርመኩም ሰብ ብገንዘብ ዝነብር ሰብ ዝመስሎ ኣሎ። ብባህገይ ከምኡ ይኮንኩና። ሰብ ምንባር በተሓሳስቡ እዩ ዝነብር። ሰብ ከዓ ብዓቕሚ እዩ ዝነብር። ትራምን እስያስን ሓደ ዓይነት እዮም ዝነብሩ። እሱ ሚልዮነር እዩ፣ እቲ ከዓ ዋላ ሓንቲ የብሉን። ግን ምንባር ነብር ኣሎ። ኣብ ውሽጣዊ መንፈሶም መንም ሕጎስ እንተኢልና ግን እቲ ኣበርን ኣበስን ዘይብሉ ምእንቲ ህዝቡን ሃገሩን መዋእዲ ክፈል ዘሎ እሱ እዩ ዝሕጎስ። ስለዚ ምንባር ሓደ እዩ። ፍልልዩ ምንታይ? ኣብ ኣተሓሳስባ እዩ። ስለዚ ነፍሲ ወከፍ ኤርትራዊ፣ ሃሎ፣ መርሓባ። ጽናሕ እስኪ፣ ኣብ እንታይ ትበሃል ክእትወካ? ሓንሳብ እሞ ጽናሕ ክእትወካ እየ። ኦኬ። ሄሎ፣ ቀጽል ሕጂ። ሃሎ፣ ሃሎ። ሄሎ፣ ከመይ፣ ከመይ፣ ከመይ? ኩሉ ሰላም እዩ። ሰላም ዲኹም? ሰላም። ሕጂ ኣነ ክሓተካ እየ፣ ወዳ ማይረን። ከመይ መስለካ? ትግራይ ሕራይ የብሉ ኣለዉ፣ ክጠፍኡ እዮም ገለ በሃሎ። ግን ድሃረይ ከ፣ ኢትዮጵያ ኣምሓራስ ድሌቶም እንታይ እዩ ተልካኒ? ሓንቲ ተላትኒ። ካብ ቀደም ባፅዕን ዓሰብን እዮም ዝደልዩ። እሶም ምስ ከዱ ኸ ንዓና ክድቅሱልና ድዮም? ከመይ እዩ እዚ? ምስ ዘለዎም ሰራዊት ብዝሒን ሓይልን ሲ ብሰላም የደቅሱልና ዶ? እንደገና ክጠፍኡ እዮም ትብሎም ኣለኻ። ሕራይ ግብረ ሽበራዊ ስርሓቶም ክገድፉ ድዮም? ንኢትዮጵያ ሰላም ክገብርዋ ድዮም? ቀጥታ እሶም ዝመፁ ሲ ኢትዮጵያ ሰላም ትረክብ ኢልካ ትኣምን ዲኻ? ከመይ ንገረኒ። ሕራይ እዚአን እንድየን ተን ሕቶኻ? ኦኬ። ሕራይ ሰናይ ኣምቼ ኣብ ጎጃም ተወሊደ ዶ ኣብ ጎንደር ኣምሓራ ተወሊደ ኤርትራዊ እየ ድብል ቅድሚ ሕጂ ይፈልጦ እየ። ሕቶኡ እንታይ ይመስለኩም ድብል ዘሎ? ኣምሓራይሲ Messenger audio. ባሕሪ እዩ። ከድውለልካ እየ፣ ክምልሰሉ ነዚ። ባሕሪ እዩ ባህጎም። ስለዚ እስከምብሩና ክብሉ ዶ ምስ ዝኹሉ ሓይሎም? ጃጃዊ ኤርትራዊ ዝራባዕ ኣይጥለል፣ ጎበዝ ኣይመሃለል ዝበሃል ከምዚ ከማኻ እዩ። ብሓይሊ ኢትዮጵያ እንድሕር ትፈርሕ ኮንካ ሰብ ኣይኮንካ። ካብ ንዓኻ ትወልድ ኣደ ከይወለደት ክትመክን ነይርዋ። ብርግጽ እየ ድብለካ። ካብ ንዓኻ ትወልድ መኻን ክትከውን ነይርዋ። ሓይሊ ኣምሓራይ ንዓኻ እንድሕር ዘፍርሓካ ኮይኑ፣ ጎበዝ ኣይመሃለል፣ ዝራባዕ ኣይጥለል ዝበሃል ንዓኻ ኣይትምስል። ሓዞ ኣንብቦ እንድሕር ልቢ ኣለካ፣ ትግርኛ እንድሕር ሰምዕ ኮንካ። ካልእ፣ ኣምሓራይ ንዓሰብ እዩ ድምነ። ኣምሓራይ ኣይኮነን ኣሜሪካ ንዓሰብ ትምነ። ስለ ዝተመነኻ ድዩ? ኤውሮጳ ንዓሰብ ትምነ። ስለ ዝተመነኻ ድዩ? ንስኻ እውን ካብ ኣዲስ ኣበባ ክትነብር ትምነ ኢኻ። ስለ ዝተመነኻ ደኣ ዘይትነብር ኣብኡ። እንታይ ኮንካ ተሰጒግካ? ሰብ ከም ትምኒቱ ኣይኮነን ዝነብር። Messenger audio. ሃሎ? ሃሎ? ሄሎ። ሄሎ፣ ለተንሳኤ? ሄሎ፣ ኣታ ጅግና። Thank you, thank you. ጅግና፣ ጅግና። እዚ ክዛረብ ዝጸንሐ ሓደ ካብኦም ሓደ ቆዳሪ ይረብሽ። ኣራይ። ኣነ ብጣዕሚ ሕጉስቲ እየ። ኩሉ ግዜ ይከታተለካ እንድየ፣ ሎሚ ክድውል ብዙሕ ናይ ዘረባ ክእለት እኮ የብለይን። በስ ንዓጋመ ካብቲ ዝገርመካ እቲ ሓሶቶም እንዳሓሰቡ ክሞቱ ሓንቲ መዓልቲ ሓቂ ከይተዛረቡ። ንሕና ኤርትራውያን እንቋዕ ጥፍኣት ናይ ወያነ ዳርኤና ናይዞም ሓሰውቲ እምበር ብሕጂ ዋላ እንተመትና ሓጎስ ዓወት እዩ። ንሕናሲ ነዚ ናቶም ክፍኣት ዘይፈልጦ ካልእ ኤርትራዊ ዘሎ ይመስሎም። ኣብ ኤርትራ ካልእ ኤርትራዊ ዘሎ ይመስሎም። ኣነ ይገርመኒ። ናይ ወያነ ሓሶቲ ገና ብሕጂ ገና 20 ዓመት ዘይመልአ ክፉእ ስራሕ እኮ እዮም ሰሪሖም። ኣና ኣብ ግንባራት ደንጊፆም ኣይኮኑን ገዲፎምና። ናሲ ካብቶም ኣብቲ ኩነታት ነርና ተዋጋእና፣ ካብቲ ክፉእ ግብሮም ዝፀገብና ሰባት ኢና ዘለና። ምስኦም ኣብ ስደት ኣለና፣ ኣብ ውሽጢ ሃገር ኣለና። እዚ ታሪክ ናቶም ገና ንውሉድ ወለደና ነጊርና ኢና ክንሓልፍ። ኣብ ደቅና ዋላ ክሰርፅ እዩ ክፉእ ግብሮም። እጂ ኣነ ዝገርመኒ ንሕና ኣለና። እንታይ እዮም ክድምስሱ? ነቲ ብክፉእ ዝፀሓፍዎ ታሪክ ህይወቶም ድዮም ፅሒፎም ክሓልፉ? ዘይኮነ እቲ ኣሕዋት ኢና ዝበሃል ሲ ካበይ እዩ ክመፅእ ኣሕዋት? ኣሕዋት የለን። ንህዝቢ ኤርትራ ሓወይ ከም ዘይብሎም እዮም ገይሮምና ንዓና። ንዓና ክምክርና ኢሎም ኣይመፁን። ኣብ ግንባራት ከለና ንሕና ኣብ ግንባር ኣብኡ ኢና ነርና። ከመይ ጌርካ ክትሰምዖም ከለኻ እቲ ሓሶቶም ጥራይ ዝገርመካ። ክምክሩና ክገድፉና ኢሎም ኣይመፁን። ተሳዒሮም ተፍረቶም ተተኸዲኖም ክፍኣት ካብ በትሕቶም ተኸዲኖም እዮም ካብ ግንባራት ከይዶም እዞም ርስሓት። እጂ ከዓ ኣነ ዝገርመኒ ናይቶም ምስ ትግራይ ሓቢርና ክንዋጋእ ኢና፣ ምስ ትግራይ ሕበሩ፣ ትግራዎት ኣሕዋትና እዮም ዝብሉ እሶም ጥራሕ እዮም ዝገርሙኒ። ኣነ ብኸመይ እዮም ዳግማይ ንህዝቢ ኤርትራ ክረኣይዎ? I don't know። ናይ ህወሓት ናይ ወያነ ናይዞም ቆማላት ምጥፋእ ግን ኣዝየ ዕግስትን ሕጉስትን። ልዕሊ ኩሉ ከዓ ንዓኻ እንቋዕ ደስ በለካ። Thank you፣ እንቋዕ ዓወት thank you። ርኢኻ። Thank you, thank you, thank you, thank you። እንቋዕ ሓጎሰና። ኣሜን። እቲ ወዲ ውጭ ከዓኒ ናይቲ ዝፈትዎ መራሕቲ ስለ ሰራዊተይ ሽም ሒዝካ ስለ ዘለኻ ኣዝዩ ደስ ዝብለኒ። በዓል ውጩ ኣዛዝ፣ ኣነ ኣብቲ ክፍለ ሰራዊት ናይ ውጭ እየ ነይረ። ዛላምበሳ ምኹያም ዝበሃል ቦታ ትፈልጦ ትኸውን ኢኻ። ኣብኡ እየ ነይረ። ኣዝየ ሕጉስቲ እየ። ኣንበሰ ገለባ፣ ምኹያም፣ ዛላምበሳ ኩሉ ኣኻዘይ ዝነበረ 2001 32 እየ ነይረ። ኣዝየ ደስ ኢልኒ። ኣብ ከምዚ ብላይ ወፂአ ተዛሪበ ይፈልጥኒ። እቲ ውሽጠይ ዘሎ ንስኹም ስለ ትዛረበለይ ግን ኣዝየ ሕጉስቲ ሕብንቲ ከዓ። ራእይ ለተንሰ፣ ኣነ እውን ኣዝየ የመስግነኪ። ብስመይ ምስም ተኸታተልቲ መደብና መደብ ደቂ ሓደ ልቢ የመስግነኪ። በዛ ኣጋጣሚ ትትፈትዊ ኣቦኺ ፋፂ ድብል ነይሩ እሞ ፋፂ ኣለዉ ብፆትካ በልዮ። ፋፂ ኣብ ደለኻዮ ቅሰን በልዮ። ቅሰን ንሓዋሩ፣ እ? Thank you። ስለዚ ክሳብ ሕጂ ፀኒሖም ብሂወት ክርእይዎ ነይርዎም፣ ግን ካብኦም ዝበዝሑ ገዲፎም ስለ ዘለዉ ሕቡናት ኢና። ኤርትራውያን ሓበና መወዳእታ የብሉን፣ ሰማይ ዝዓረገ እዩ። እዚ ከዓ ንህዝብናን መንግስትናን እንቋዕ ደስ በለና። ካላስ እንቋዕ ዓወትና ርኢና። Thank ብናይ you። ሕጂ ዝመፅእ ወያነ እንተድየላ ዕምርና ምስ ወያነ ብምንታይ ተፃሒፉ? ንሕና ዘይምህላው እዩ ወያነ ዘይምህላዋ። ወያነ ንሕና ዘይምህላው ህላውነታ ተረጋግፀሉ ናይ 0 ሰዓት በፂሓ። ዘይምህላው ንዓና ንወያነ ዳይድየላ ገይርዋ እምበር ናይ ወያነ ዘየላ ምዃን ንዓና ህላውነትና ክነረጋግፅ ኣይንኽእልን ኢና። ቀደም ብደምና፣ ሎሚ ብደምና፣ ንዝቕፅል እውን ብደምና። ካላስ። ስለዚ thank you። Thank you። Thank you። ኣነ እውን ኣመስግነኪ ለተንሰ። ኣመስግነኪ። ንኩሎም ገዛና ከዓኒ ንኩሎም ኤርትራውያን እንቋዕ ደስ በለኩም በለለይ። ዓወት ንሓፋሽ ዘለኣለም ንክረም ስዋኣትና። Thank you። Thank you። መርሓባ፣ መርሓባ። ሕራይ። ኦኬ። ኦኬ፣ ካልእ? ለቲና ለተንሰአ ድዩ ዋላ ለተፅአን ድዩ? ለተንስአ እዩ ተሓሲቡ። ለቲና። ለቲና መልኣከ። ሓራይ ደውለለይ ከይከውን ኢለ ላይክ ላይክ ከብዝሕ እሞ ትርጉሙ ስለ ዘይፈለጥኮ ሶሪ። Messenger ሕራይ። ሃሎ። ሃሎ፣ መርሓባ። መርሓባ፣ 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 ሄሮጋ። ሓባቢክ ሓቢቢ። ዮናስ። ከመይ ከ ሰላም ድዩ? ኸይር፣ ኸይር፣ ኸይር ሓቢቢ። ገርም ጽቡቕ፣ ነጋ ሓወይ። ብዝኾነ፣ ሰላም በለና ንኹሎም ደቂ ሓደ ልቢ ማለት እዩ። ሰላምታኻ ጣዕም ብሎ ኣሎ ዮናስ። ገርም ነጋ ሓወይ። ካብ መጀመርታ መዓልቲ ግዜ ዝውለልካ ኣለኹ፣ ብጣዕሚ ከ ኣይገበረካ ማለት እዩ። ሕራይ። ሎሚ እኳ ቁሩብ ጎድፈኩም እየ ገለ ትብለና ስለ ዘለኻ፣ እቲ ብሓቂ ዳርጋ ኣብ ምትፍናቕ ኢና ማለት እዩ። ዝኾነ ነጋ ሓወይ ብጣዕሚ እየ ዘድንቐካ ኣነ፣ ኣብ ቀጻሊ ከዓ ዋላ ሕጂ ተረሓት ፐርካና ብትኣደኻ ካልእ መዓልቲ እውን ክንራኸብ ተስፋ ንገብር ማለት እዩ። መርሓባ፣ መርሓባ። እዚ ናይ ስዕረት ናይ ጸላእትና ከዓ እንቋዕ ኣርእየና እግዚኣብሔር ማለት እዩ። ኩሉ መዓልቲ ኣሜን፣ ኣሜን፣ ኣምላኽ ኣሜን፣ ኣሜን እዩ፣ ኣሜን። ምጻይ ቁኑዕ እዩ ማለት እዩ። ኣሜን እዩ። ርኢናያ ከዓ ማለት እዩ። እወ፣ እወ። ዝኾነ ነጋ ሓወይ ብጣዕሚ እየ ዘድንቐካ፣ ኣምላኽ ዕድመን ጥዕናን ይሃብካ። ኣሜን። መርሓባ የኑ። ንኩላና ዕድመ ሃበና፣ ኣብታ ለዋህ ሓላል ዝኾነት ስፍራ ጀጋኑ የራኽበና። ስለዚ ኣሜን፣ ኣብኡ ኣሜን፣ ክንራኸብ ኢና፣ እ? ኣሜን፣ ኣሜን፣ ኣሜን። ነጋ ሓወይ ሕጂ ዳ ተወዲኡ እቲ ጉዳይ። ተወዲኣ እንድያ። ድሕሪ ሰይጣን ዶ ካልእ እንታይ ኣለ? ድሕሪ ሰይጣን እኮ ንግስነት ናይ ኣምላኽ እዩ። በቃ። ቴንክ ዩ የናሰይ። በቃ፣ ናይ ኣመስግነካ። ብሓቂ ነጋ ሓወይ። ቴንክ ዩ። ኦኬ፣ ጠዋል ሓይ። መርሓባ። ሓራይ። ኣልማዝ ባሲሎስ። ኣልማዝ ባሲሎስ። ኣልማዝ ባሲሎስ። ሄሎ ኣልማዝ፣ ከመይ ኣምሲኺ? ከመይ ውዒሎም፣ ከመይ ኣምሲዮም? እንቋዕ ሓጎሰና፣ እንቋዕ ሓጎሶም። ኣሜን፣ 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 ኣሜን። እንቋዕ ሓጎሰና ንኹላህና። እንቋዕ ሓሳብ ልብኻ ሰመረልካ። ኣሜን፣ ኣሜን፣ ኣሜን። እዚኣ ርኢኺ፣ እዚኣ መቑሽሽ እያ መቸም፣ ከምዚኣ ናይ ሎሚ ምሸት ትጥዕም የለን። ኣሜን። እዋእ፣ እንቋዕ ሓጒስና ጸባ ሰቲና ንሶም ዓድዋ ተመሊስና፣ በሽረ ተመሊስና ዶ ይብሉ የውሪ፣ ንሕና በዚ እንጂ ደኣ ከምጽኡ ውዒሎም ናይ ሓሶት ፕሮፓጋንዳ ክነፍሑ ውዕሉ ኣለዉ። ንሕና ግን ብታሕጓስ ተጨዲድና ኣለና። ሕጂስ ዋላ ኣምሓራይ ክመጽኣኩም እዩ፣ ገለ ክመጽኣኩም እዩ። ሕጂ እኮ ንሳሕቢ ክንኣትዎም ብሓንሳእ ሰሚሮም ከለዉ ከማን ኣይከኣሉና። እዚ ትምኒት ናተይ ደሓን ግዲ ይብልከን ወዲ ጓሎም እዩ። ኣይከኣሉና። ወዲ ጓሎም እዩ፣ ወዲ ጓሎም እዩ፣ ፍሉጥ እዩ እዚ። ሕጂ ዓጋመ ድሕሪ ጠፊእናስ ናይ ኣምሓራይ ባዕልና ኣለናዮ በለለይኻ። ሕራይ፣ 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 ሕራይ ኣልሚዝ፣ ሕራይ። ኦኬ፣ እንቋዕ ሓጎሰና። ቴንክ ዩ፣ እንቋዕ ሓጎሰና ንኩላህና ኣልማዘይ፣ ንኩልና የመስግነካ። እንቋዕ ሓጎሰና፣ ንኩልና እንቋዕ ሓጎሰና። ኣብኡ ከይድና ኣብቲ ዝነበርና ደንዴና ከይድና ብጋየትና ክመጽእ ሕጂ ደኣ ከይደይ ብጋይት ከኸፊለና እንድዮም ዘለዉ ኣይፈለጥክን ዲኸን? ከመይ ድዩ ዘሎ ሕጂ? ኣታ ኣስሩ ለዘን እኽሊ እማ ተኣክቡን እምበር ዋው። ክኸዱ እየን ኢለን። እ? በላሶ ሰሪሖምልና ኣለዉ ኢሎሞም፣ በላሶ ባዕልና ክንሰርሖ ኢና። እወ፣ ርእሲ ከተማ ናይ ባርኒ ክንገብራ ኢና ግዲ ይብልክን። እወ፣ ብጋይትና ኣብኡ ክነጥሪ ኢና፣ እዚኣን ኩለን ቀደም ዝነበራ ብጋይት ሕጂ ክነጥርየን ኢና ኮይድና። ሕጂ ክመጻ እየን ግዲ ይብልክን፣ እዞም ጨው እግሮም ኣጥፊኦመን እንድዮም ክነምጸን ኢና፣ ሕጂ ክነምልሰን ኢና። መምፀኢ መምፀኢ ኢና ኣበይ ዘሎ ዓቆፎ ዓጋመ ሓደ እንታይ ይብል ነይረ ኣንተ ወይ መሲልካ? እዚኦም ኣብ ሱዳን ኣቲኹም ዘለኹም ሲ ንባሕሪ ጌርና ንግብፂ ክንወስደኩም ኢና ገለ 2,000 ገለ ዝኸፍሉ ዝብልኩም ዘሎ ከደናግሩኩም እዮም ዶ ገለ መለ ዶ ኢሉ እናበኸየ ይዛረብ ነይሩ። ኪድ ደኣ ንሕና ደኣ ክንደይ ሻዕ ደኣ ክንበኪ ንሕና ድኸ ደኣ እዮም ዝበልኩ ኣነ። ሕራይ ኣልማዝ፣ ሕራይ፣ thank you። ንሕና ደኣ ክንደይ ሻዕ ክንበኪ? ብኸ ደኣ ብኸ እንዳበልኩ እብሎ ነይረ ዓንተወይ። ኦኬ፣ ንባ ጥዑም ለይቲ፣ ሰናይ ለይቲ፣ እንሻላ ካብ ሎም ለይቲ ትሕለፈለና። መርሓባ፣ መርሓባ፣ ሕራይ። ሕራይ፣ ካልኦት እውን ትህልዉ ትኾኑ ኢኹም። ኦኬ፣ ምናልባት፣ ነቲ ወዲ ኣብዚ ደዊለይ ዝጸንሐት የናስ፣ ምናልባት ሓንቲ ኸኣ እንታይ ኢሉ መሲልኩም ኣብቲ መወዳእታ? Messenger audio. ኦኬ። ሃሎ? ሃሎ፣ ለተንስአ፣ ለቲና፣ ሶሪ። ሃሎ። ለቲና፣ ከመይ ኣምሲኺ? ወርቂ፣ ደሓን። ሰላም ዲ ኩሉ? ወርቂ፣ ወርቂ፣ ክንገር። ግርም፣ ሕራይ፣ ቀጽሊ፣ ኣብ ላይፍ ኢኺ ዘለኺ? ቀጽሊ ሕራይ። ሃሎ፣ ቀጽሊ። እንታይ ቅጽል? እዋ። እንታይ ዲኺ ደሊኺ ደዊልክለይ? ኦ። እንታይ ድላ ሓጢኣት? ሰብ ደዊሉስ ንምንታይ ቀጽል ይብለኒ? ሕራይ፣ እዚ ምድንጋር እዩ። ሕራይ፣ ብዝኾነ እንታይ ክብለኩም ደልየ፣ ናይቲ ወዲ ኣብ መጨረሻ ክምልሰሉ፣ ወያነ ኸዓሲ፣ ሕጂ ግብረ ሽበራ ጌራ ሰላም ክትበና ትኽእል ዶ? ኣይኮነን ትግራወይቲ ኣደ ዝወለደቶ ድሙ ወኻርያሲ መጃሃዲን ናይ ቢንላዲን ትቋጻጸር ህዝቢ እኮ እዩ ዘለና። ኣይትዝክርን ዲኻ ኣይትፈልጦን ኢኻ ምዃን እንታይ ኣበይ ኢልካዮ? ቢንላዲን ኣብ ሱዳን ኮይኑ ሓዊ ክኹዕበላ ንኤርትራ 95 94 ኣብኡ መጺኻ ምስ ተምሃርካ። ኣይኮነን ዶ ናይ ስርዓት ማሕበር ለማኖ ትግራይ ግብረ ሽበራ ማለት እዩ። ግብረ ሽበራ ሲ ነፍሰ ቅትለት ዝገብር እዩ ግብረ ሽበራ ዝበሃል። ትግራዋይስ ነፍሰ ቅትለት ክገብር ትሓስብ? እዚ ሕጂ ካብቲ ሓደ ብዙሕ ነገር ዝዛረብዎ ተጋሩ እሞ እስኪ ዋላ ሰብ ነቕነቕ ነብል ኤርትራዊ እንተኾንካ ማለት እዩ። ነቕነቕ ነብል ዝበሃል ሓደ ካብዚ ነቕነቕ ዝበለ እዩ። ካልኣይ ኣምሓራይ የፍርሓና ዶ በዚሑ ዶ ዝኹሉ ሓይሊ ዶ ገለ ጎበዝ ኣይመሃለል ዝራባዕ ኣይጥለል ዝበሃል ንዓኻ እሞ ኣንብቦት መጽሓፍ። ኮነን ኣምሓራይ ኣይኮነን ኦሮሞ ኣይኮነን እታ ኣሜሪካ ብምልእታ ንኤርትራ ኢላ 100 ዓመት ተመንያ ኣይረኸበቶን። መን ተኸላኺሉላ? እስኻ ኣይኮንካን፣ ዋናታት ኣለዋ። ስለዚ ኣብኡ ኣይትሰከፍ ማለት እዩ። ትሕቶኻ እዚ ዝመስል። ካልእ፣ ምናልባት እታ ናይ ሎሚ ምሸት ኣርእስትና እዛ ዓባይ በጊዕ ፀሓይ ንዕርበቱ ደቃ ሒዛ ትጠፍእ ዘላ ስርዓት ማሕበር ለማኖ ትግራይ፣ እቲ ዓድታት ይዓኑ ኣሎ፣ ባዕሎም እዮም ዝዕነውዎ ዘለዉ። እቲ ህዝቢ ይዓኑ ኣሎ፣ ባዕላቶም እዮም ዝዕነውዎ ዘለዉ። እዚ መመኽኔታ ዝጥቀምሉ ዘለዉ ምስምስ ሻዕብያ መፂና፣ ኢሳያስ መፂና፣ ከምዚ ገይሩና፣ ደብዲብና፣ ከምዚ ገይሩና። ንሕና ዋላ ከምቲ ንሳቶም ንድብድቦም ኢና ዝበሉ ከማን ክንድብድበኩም ዝብል መልሲ ከማን የለን። ምኽንያቱ ለባም መስተውዓሊ ኣሎ። ካልእ ኣብ መወዳእታ እቶም ኣሳሰይቲ ናይ ማሕበር ለማኖ ትግራይ ከም በዓል ኣሰና ማለት እዩ፣ ኣብ ዓዲ ኳላ ተዘሚትና፣ ኣብ ዓዲ ኳላ ማዕጾ ውሰድ ኣሎ። ኣየናይ ማዕጾ ኣሎ? ኣይ ትግራወይቲ ኣደ ካበይ ዝወሰደቶ ማዕጾ? ካብ ኤርትራ ተወሲዳቶ፣ ኤርትራ ንወስድዎ፣ ግን ኣብ ከምኡ ኸ የለን መንግስትና። ዝኾነ ይኹን ሓደ ምቕሉል ዝኾነ ባህሊ ኣለና። ነቲ ህዝብኻ ሰራቒ ክትገብሮ ደይ ህዝቢ ናትካ ምዃኑ ፍሉጥ እዩ። ንሕና ግን ስድራ ቤትና ስለ ዝወለድና ኣይኮነን ዶ ናይ ገባራይ ንብረት ወላ ናይ ወተሃደር ንብረት ኣይንወስድና። ብጀካ እታ ብረት ተዘይኮይኑ ምስኡ ዘሎ ሻንጣ፣ ምስኡ ዘሎ ክዳን፣ ምስኡ ዘሎ ገንዘብ፣ ምስኡ ዘሎ ኣይሕደግን እዩ። እዚ ሓደ ምቕሉል ዝኾነ ባህሊ ዝኾነ እዩ። እቲ ከምኡ ኢሎም ዝነዝሕዎ ዘለዉ መሳርሒ ናይ ማሕበር ለማኖ ትግራይ። ካልእ እዚ ግብረ ሽበራዊ ክንከውን ኢና፣ ሰላም ክንከልኣ ኢና፣ ድሕሪ ሕጂ ሰላም ዝበሃል የለን፣ እቲ ኲናት ተጀሚሩ እምበር ኣይፍጸምን። ተፈጺሙ፣ ተፈጸመ፣ ኣርባዕተ ነጥቢ። ተፈጸመ እዩ። ድሕሪ ሕጂ ደጊም ትግራይ ዝበሃል የለን። ትግራይ ተደልዩ ይሸፍት፣ መሸፈቲ ቦታ የለን፣ 21 ክፍለ ዘመን እዩ። ተደልዩ ይስረቕ፣ መስረቒ ቦታ ከማን የለን፣ 21 ክፍለ ዘመን እዩ። ኣብ ዓዱ ነዲኡ ድልየት ይግበራ። ተደልዩ ኩትሻ መንጥላ፣ ካብ ስዑዲ መንዚራ ደምፀቶ ተደልዩ ሕነቃ፣ ተደልዩ ሃክ ግበራ፣ ተደልዩ መንጥላ፣ ናቱ ጉዳይ እዩ። ሸፊቱ ንኤርትራዊት ኣደ፣ ሸፊቱ ንኤርትራዊት ሃገር ግን ትግራዋይ ዓቕሚ ዝበሃል ነገር የለን። ስለዚ ሸፍቱ ኣይትሸፍቱ፣ ባዕላቶም ከዓ ሒዞምኹም ኣለዉ ሕጂ። እቶም 27 ዓመት ክሳዶም ዝቆረፅኩሞም ኦሮሞ፣ እቶም 27 ጀኖሳይድ ዝፈፅሙልኩም ኣምሓሩ መሬቶም ተረኪቦም ኣለዉ ብወግዒ። ብወግዒ። እንቶቲ 90,000 ህዝብና ዝተሰጎ ንብረቱ ራሲኹም ገዛ ዝሰራሕኩሞ ከዓ ሕጂ እናኸሰ ኣሎ። ሽዑ ዝገዛእኩሞ ንብረት ሕጂ ጠፍእ ኣሎ፣ ቃጸል ኣሎ። ተወዲኣ። ደይ ገንዘብኩም። ገንዘብ ኤርትራዊት ኣደ ሓላል ዝበልዐ ቀሲኑ ክሓድር ዝኽእል እንተኾይኑ ሰይጣን ዓጋመ ጥራይ ድሓስብ። ንሕና ማዕቢልና ኢና ወስሩ ሰማይ ጠቀስ ኮይና። መን ካበይ ኣምፂኻዮ? ትግራዋይ ሰሪሑስ ገንዘብ ገዛ ሃንፅ። ንሕና እሞ ብስሩ ሃብቲምና ኢና። ካበይ ኣምፂኻ ትግራዋይ ሰሪቕካ? ሕጂ እቲ ዕንወት እንታይ ይመስለኩም? ዓባይ በጊዕ ፀሓይ ዕራርቦ ደቃ ሒዛ ትጠፍእ ኸዓ ስርዓት ማሕበር ለማኖ ትግራይ ዓዱን ህዝቡን ሒዙ ፀሓይ ዕራርቦ ጋሕ። ኦረዲ ጠፍእ ኣሎ። መላሲ የብሉ። ኣምሓራይ ክቐትለካ እዩ፣ ኦሮሞ ክቐትለካ እዩ፣ ኤርትራዊ ክቐትለካ እዩ። ኩሎም እዚኦም ቀተልቲ ዝገበሮ ግን በዓል እዩ። እቲ ህዝቢ ከዓ ምስኦም ኮይኑ ንኣምሓራይ ቀቲሉ፣ ንኦሮሞ ቀቲሉ፣ ንወተሃደራት ናቱ ቀቲሉ። ትግራዋይ ኩሉ ግዜ ሓይሊ እንተለዎ ምስ ሰይጣን ዝመሳሰል። ነቶም 20 ዓመት ዝሓለዎም ወተሃደራት ኣብ መደቀሲኦም ከለዉ ጥራዕ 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 ብልሞ። እቲ ጽቡቕ ነገር ንዓና ጽቡቕ እዩ። ኣምሓራይ መዓስ ክርድኦ ነይሩ? ባዕላቶም ግን ሓዊ ኮይምላ ንነብሶም። ስለዚ ብዛዕባ እዚ ኩሉ ግዜ ዕርበት ናይ ወያነ ሎሚ ኣኺሉ እዩ እቲ ሰዓት፣ ተወዲኡ እዩ። ይዓኑ ኣሎ፣ ይድብደብ ኣሎ ትብል ተለኻ ትግራዋይ፣ ኣቦታትኩም እዮም ሒዞሞ ዝጠፍኡ ዘለዉ። ተሓቢኦምሉ ዘለዉ ቤተክርስትያን ክፈርስ እዩ። ተሓቢኦምሉ ዘሎ ኤርፖርት ክፈርስ እዩ። ተሓቢኦምሉ ዘለዉ ፓላሶ ክፈርስ እዩ። ተሓቢኦምሉ ዘለዉ መስጊድ ክፈርስ እዩ። ፍተውዎ ጽልእዎ፣ ኣብኡ ስለ ዝተሓብኡ። ኣውፂኹም ተረከብኩሞም ጽቡቕ፣ ኣየረከብኩምን ጉዳይኩም እዩ። ትግራይ ሓሙኽሽቲ ተቐይራ፣ ሓዊ ተቐይራ። ትሓስቡ ዲኹም ኣብዚ ዓለም ከም ትግራይ ሕብረተሰብ ዳግማይ ካልእ ሕብረተሰብ ኣይፍጠርን? ከም ትግራይ ሕብረተሰብ፣ ዝርጉ ሕብረተሰብ፣ ኣመንዛሪ ሕብረተሰብ፣ ሰራቂ ሕብረተሰብ፣ ኣረሜን ሕብረተሰብ፣ ቀናእ ሕብረተሰብ፣ ሓሳድ ሕብረተሰብ፣ ክፉእ ግብሪ ሕብረተሰብ፣ ከም በዓል ቬኔዝያ ዝበሃል ሃገር ተደምሲሰ ናብ ጣልያን ተቐይረን ዘሎ ከምኡ እዩ ህዝቢ ትግራይ። ድሕር ደጊም ዘርኢ ትግራይ ከማን ናብ ምንታይ ገጹ እዩ ዝኸይድ ዘሎ? ናብ ጀኖሳይድ ምፍጻም። ተወዲኡ። ገለ ንሱዳን ክትከይድ እያ፣ ገለ በቲ ስዑዲ ዘላ ክትጠፍእ እያ፣ ገለ ብኡ ገይራ ስቕ ኢላ ኣነ ከምዚ ኣምሓራ እየ ኢላ ክትኸውን እያ፣ ገለ ብኡ ኦሮሞ ኢላ ክትጠፍእ እያ። እቲ ናይ ትግራይ ጀኖሳይድ ሩማ የብቅዕ እዩ። ትግራይ ዝበሃል ድሕሪ ሕጂ ኣሊኹም ረኣዩ። ንሄኖክ ከም ጠንቋላይ ኣይትውሰድኒ። እቲ ናይ ትግራይ ዝበሃል ዘርኢ ኣብቅዕ እዩ። እዚ ኣረሜን ሰይጣን ካብ ሰማይ ክድርበ ከሎ፣ ሰይጣን ማለት እዩ፣ ከምዚ መጽሓፍቲ ቅዱሳን ቁርኣን ዝብሎ፣ ሰይጣን ካብ ሰማይ ተደርብዩ። ገለ ተረፈ ናቶም እዮም ተጋሩ። ሕጂ ኸኣ ካብ ትግራይ ተደርብዮም። ስለዚ ሰይጣን ዝጠፍኣላ ኤርትራዊት ሃገር፣ ኢትዮጵያዊት ሃገር፣ ቀርኒ ኣፍሪቃ ኣኸለ ብሓንቲ ላም ጸባ ተደሪብና ክንሓድር ኢና። ብዘይ ቀልዓለም እየ ዝብለኩም። እፎይ ኢልና ንቆስለሉ። ትግራዋይ ዝጠፍኣሉ ዓለም ቀሲና ትብሉ እየ። ብዘይ ቀልዓለም ንትግራዋይ ኣቕልል ኣቢልኩም ትሓስብዎ ትኾኑ። እዚ ኩሉ ዝሕሶ ዘሎ ሓቂ እዩ ዝመስሎ ዝኾነ ሰብ። ብዘይካ ሓሶትን ብዘይካ ዓመፅን ብዘይካ ንሕና ክሓልፈልና ኣይንሓልፈሉን እዮም ጎረቤትና ዝብሉ ሰንዓፈሮም ዘክርዎ። ንሶማል ወታደር ልኢካ፣ ንሱዳን ወታደር ልኢካ፣ ንየመን ወታደር ልኢካ፣ ንጅቡቲ ወታደር ልኢካ፣ ንኩሉ ቀርኒ ኣፍሪቃ ምሕማስ። ጎብለል ናይ ዓለም ክትከውን ምስ መን እያ? ምስተን ሓያላት ናይ ዓለም ሃገር ተዋፊራ። መን እያ? እዛ ንሪኣ ዘለና ቁንጮ ማሕበር ለማኖ ትግራይ። እዚ ዓባይ ትግራይ ንምህናፅ ዝበሃል ቀሊል ዝመስል ኣመሰራርትኡ ክኾን ገሊፅዎ ኣሎ። እዛ ትሪኣ ዘለኻ ትግራይ ምስ ኤርትራ ሓንቲ መዓልቲ ተፀንቢራ ክትሪኣ ኢኻ። ብኸመይ? ግዜ ግደፎ ኢሉ። እዚ እንታይ እዩ? ዓባይ ትግራይ ሕልሚ ዝነበረ እዩ። ንኦሮሞ ዘሚቱ፣ ንኣምሓራ ዘሚቱ፣ ለምለም ዝኾነት ትግራይ። ሰይጣን ኣብ ለምለም ይነብር ድዩ? ኣዳምን ሄዋንን ከማን ኣብ ገነት ኤዶም ኣይተረኸቡን። ምኽንያቱ እቲ ኣይትብልዕዎ ዝተባህሉ ስለ ዝበልዑ ካብቲ ገነት ኤዶም እዮም ተደርብዮም። ትግራዋይ ዘለዎ ዓዲ ለምለም ክገብር ወይ ለምለም ክነብር ከኣ ዘይሕሰብ እዩ። ስለዚ ትግራዋይ ካብቲ ገነት ኤዶም ናይ ሓሶት ናይ ስርቂ ምንዝርና ተወዲኡ። ድሕሪ ደጊም ኣብ ኣሜሪካ ዘሎ ብኡ ክጠፍእ እዩ። ረኣይኹም ኣለኹም፣ ረኣይኹም ደሓን እዚ ድሕሪ ነዊሕ ዓመታት ዘክርዎ። ኣብ ኣሜሪካ ዘሎ ብኡ ክጠፍእ እዩ። ኣብ ትግራይ ዘሎ ብኡ ገይሩ ናብ ገለ ናብ ኦሮሞ ናብ ገለ ፋሕፋሕ ክብል እዩ። ብኡ ተዋሲባ ክልተ ኦሮሞ እያ ክትብል እያ። በዚ ክትከይድ እያ ንወላይታ ወላይታ እያ ክትብል እያ። ንሱዳን ሱዳን ክትብል እያ። ብስዑዲ ደላ ብስዑዲ ክትጠፍእ እያ። Game is over ንዘለኣለም ዘርኢ ትግራይ ተወዲኡ። እዚ ናይ ትግራይ ዘሎ ተረፍ መረፍ ፐላሶ ገለመለ ኣለኹም ደሓን ሓቢርና ንርኣዩ። መዳጉል ሓዲ ክኸውን፣ መዳጉል ጥምዮ ናይ ኣጣል ክኸውን ኣለኹም ረኣይዎ። እዚ ከም ናይ ሓንቲ ኣህጉር ነይረን ክዓንዋ ከለዋ እንታይ ይገብራ መስለኩም? ናብ ካልእ ጽንበራ፣ ንኣብነት ከምዚ ናይ ቬኔዝያ ዝበሃል ዝርጉ ሕብረተሰብ ዘሎ ሃገር ብቱ፣ ኣረሜን ሕብረተሰብ ዘሎ ሃገር ጥፉእ እዩ። ስለዚ ንኹሉ ህዝቢ ኤሪትራ ኣነ ተሓጒሰ ስለ ዝኾንኩ ነቲ ትግርኛ ኣይክእሎን እየ ዘለኹ፣ ብዘይ ቀልዓለም እየ ዝብለኩም። ሄኖክ ኣብ ዓለም ተወሊደ ወይ ኣብዚ ዓለም ተማሂረ ወይ ኣብዚ ዓለም ገንዘብ ሒዘ ከምዚ ኣነ ተሓጒሰ ኣይፈልጥን እየ። ስለምንታይ እየ ተሓጒሰ ምዝራብ ስኢነ ዘለኹ? ነዛ ኤርትራዊት ኣደ እንቋዕ ነዚ ረኣያ። ብቦምባ ተቓጺላ፣ ንብረታ ተዘሚቱ፣ ክዳና ተዘሚቱ፣ እኽላ ተዘሚቱ፣ ብጋይት ተዘሚቶም፣ ሓመድ ኣዳም ከይለበሱ ኣቦታትና ኣሕዋትና ተረሽኖም፣ ክሳብ ሕጂ መሬትና ተዘሚቱ። ንኹሉ ግን እዚ ኹን ኣምላክ ግን ጥዑም እዩ። ተኣምኖ ልኢካስ ድቅስ ሕደር። ኣነ እንቋዕ ኤርትራዊ ኾንኩ። እንቋዕ ኸኣ ብህይወት ከለዉ ኣቦታትና ንታሪኾም ረኣይዎ። እቶም ኣብ ሓመድ ኣዳም ዘለዉ ሰማእታትና ኸኣ ኣብቲ ዘለዎ ቅሱናት እዮም። ስጋ እዩ ዝመውት፣ መንፈስ ኣይመውትኒ። መንፈስ ኣብ ላዕሊ ኮይኑ ይርኢ። ብመንፈሶም ከኣ ብጀጋኑ ብጾቶም ሕቡናት እዮም። ወይልኻ ግን ከዳዕ፣ ወይልኻ ንሰማእታትካ ዝጠለምካ፣ ወይልኻ ንህዝብኻ ዝጠለምካ፣ ወይልኻ ኣብ መገዲ ጸጋም ዝተዋፈርካ፣ ወይልኻ ብዘይካ ትበልዖ ትዛረቦ ዘይትፈልጥ፣ ወይለኻ ከዳዕ። መእተዊ ዘይብልካ። ዘርእኻ ከም ዘርኢ ሰይጣን ክጸንት እዩ፣ ወላ ንስኹም እቶም ከዳዓት። ኣቦታትኩም ሕማቕ ዝዘርኡልኩም ሒዝኩሞ ክትጠፍኡ ኢኹም ደቆምኩም፣ ወላ እቶም ደቅኹም። እንቶ ተተጋጊኻ ኣብ ቀረባ ደለኻ፣ ኣብ ልብኻ ተመለስ፣ ምስ ህዝብኻ ኹን፣ ኪድ ንሃገርካ። ኣብ ጎኒ ህዝብኻ ኹን። እልል እንዳበልካ ኻ ክትነብር ኢኻ። ክልተ ጠል ገዚእኻ፣ ክልተ ታኒካ እኽሊ ዘሪእኻ ትበልዓሉ መሬት ኣለካ። ነዚ ድፈልጥ መንግስትና እዩ። ኣብ ህንጸት ገዛ የለን፣ ኣብ ህንጸት ዲጋታት ኣሎ፣ ኣብ ህንጸት ጽርግያ ኣሎ፣ ኣብ ህንጸት ቤት ትምህርቲ ኣሎ፣ ኣብ ህንጸት ሕክምና ኣሎ። ክብርን ሞሳን ዝግብኦም ኣቦታትና እዩ። እንኳዕ ከምዚ ኣርኣዮም፣ ንዓና ኸዓ እንኳዕ ከምዚ ኣብቅዓና። ተመስገን። ትግራወይቲ ኣደ ነዚ ኩሉ ህዝቢ ኤርትራ እናበኸየ ዳውን ዳውን ትብል ደድሕሬና ከይዳ። ዳውን ዳውን ዲክታተር ትብል ኣላ ስጋዕ ሕጂ። እሰያስ፣ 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 እወ ሃዋርያ። ከም ስሙ፣ ስም የብርሕ፣ ጥዋፍ የብርህ ዝበሃል ንመራሒና ሂቡ። ተምሳል ሃዋርያ ኣቦታትና፣ ተምሳል ነቢያት እዮም ኣቦታትና። ልእላዊ መሬትና ብዘይ ደማዊ ኲናት ኣብ ኢድና ክነእትዎ ኢና። ኣማን ብኣማን ኣገናዕ። ካብ ራስ ቄሳር ክሳብ ራስ ዲመራ ልእላዊ መሬትና ጨቢጥና ኣለና። ኩሉ ኤርትራዊ እልል ክብል ኣሎ፣ ክቕስን ኣሎ። ሳላቶም ጀጋኑ ምዑታት ሓይልታት ምክልኻል ኤርትራ፣ ሳላቶም ምዑታት ኣቦታትና፣ ሳላቲ ጽኑዕ ህዝብና። ስለዚ ንህዝብና እንቋዕ ናብ ዝብቅዓና፣ እንቋዕ ኸዓ ከምዚ ኣርኣየና። ድሕሪ ደጊም ትግራወይቲ ኣላ፣ ኣሸፋሽ ኣላ፣ ለተ ኪዳን ኣላ ዝብለኩም ሰብ ተሎ፣ እዚ ግዚኡ ዝቐትል ጥራይ፣ ግዚኡ ዘባኽን እዩ። ስለዚ እቶም ዝተሰጎግኩም፣ እቶም ንብረትኩም ተሰጎግኩም፣ እቶም ብህይወት ዘለኹም፣ እንቋዕ ናይዚ ኣረሜን እዚ ቀብሪ ኣርኣየኩም፣ እንቋዕ ቀብሪ ናይዚ ኣርኣየክን። እንቋዕ ኸዓ ህዝቢ ኤርትራ ነዚ ኩሉ እዚ ኣብ ልዕሊኡ ዝወርድ ዘሎ ሕጂ፣ እቲ ትግራዋይ እቲ ስደት እንታይ ምዃኑ፣ ንብረትካ ሰሪቑስ ገና ኣብ ሱዳን 30,000 ኣሎ፣ 20,000 ኣሎ፣ ገና ብሕጂ 300,000 ክመጽእ እዩ ንሱዳን። ትግራዋይ ቀደም ኣብ ሱዳን እዩ፣ ሕጂ ኸዓ ንሱዳን እዩ ክኸይድ። ኩሉ ኣብ ኣምሓራ ኣብ ዋልቃይት ዘሎ ትግራዋይ ኣሎ፣ ርእየዮ እየ ትግራዋይ ዝብለኩም ሰብ ተሎ፣ ሄኖክ ሓሳዊ ኢልኩም ንዓይ ደውሉለይ። ድሕሪ ደጊም ትግራዋይ ኣብ መሬት ዋልቃይት ኣይነብርን። ሓረስታይ ይኹን ዋላ ሸቃላይ ተወዲኡ። ባዕሎም ዝዘርእዎ ባዕሎም ክዓጽድዎ ኣለዎም። ተመልከተለይ ኣምሓራይ ተቐቲሉ እዩ። ብተመልከተለይ ዋልቃይት ጸኒቱ እዩ። ብተመልከተለይ ኦሮሞ ጸኒቱ እዩ። ብተመልከተለይ ትግራዋይ ዝቕተለሉ ሰዓት ኣኺሉ እዩ። ስለዚ እዚ ኩሉ እዚ እኻ እዩ ኩሉ ኣብዚ ሰዓት እዚ እቶም ሓሰውቲ፣ እቶም ገለ ሓደ ትግራዋይ ዝድውለለይ ኣሎ። ክበዶ ነዚ ሰብኣይ ሄኖክ ተዛሪቡ ደድሕረይ ክኸይድ ደም ብዝሒ ድዩ ሒዝዎ? ሃሎ ተስፋይ። ሃሎ ተስፋይ፣ ከመይ እኒኻ? ታዲኻ ኣቲካ። ዋይ ዋይ፣ ኣታ ዙር እንታይ ብል ኾንካ ኢኻ ደዊልካ? ሻኳር፣ ኣታ ሻኳር ወዲ ዓኼር። ኣታ ወዲ ዓኼር፣ ትግራዋይ ክሳድካ ረጊጹ፣ ክሳድካ ረጊጹ ጥምዚዙ ክበልዓካ እዩ ትግራዋይ። ኣታ ብስብስ፣ እሰየ እንቋዕ ዘርኣየኩም፣ ኣታ ሌባ ሰራቂ። ህዝቢ ኤርትራ ኣይኮነን ሰሪቅዎ። ሚሊሻ ኤርትራ፣ ናይ ኤርትራ ሸዓብ ንሳቶም እዮም ማዕተብ ነቒሎሞ። ንህዝቢ ኤርትራ ንትግራይ ንኸባስ ኣይኮን ከማኻ ዝበለ ሌባ፣ ሰራቂ፣ መላኽዒ፣ ውዳቕ ረሳሕ ኢኻ። ታዲኻ ከትድውለለይ ክነግረካ እኮ ኢለ ማሳጅ ገዲፈልካ፣ ማሳጅ ገዲፈልካ። ረሳሕ። በቃ። ትግራዋየ፣ ኣታረ ትግራዋየ፣ ኣታረ ትግራዋየ፣ እታ ወዲ ዓኸር እየ በሊዐ፣ ኣታረ ትግራዋየ፣ ኣታረ ትግራዋየ። ኣሎራ፣ ትግራዋይ ይጻረፍ፣ ንሕና ኸኣ ስራሕና ንገብር። ትግራዋይ ይሕሱ፣ ንሕና ኸኣ ስራሕና ንገብር። ትግራዋይ ይበኪ፣ ንሕና ኸኣ ንስሕቕ። Game is over። ዘርኢ ትግራይ ከም ዳይናሶር ዝጸንተሉ ሰዓት ኣኺሉ እዩ። ኣኸለ ቋሓሞ ትግራዋይ፣ ኣብ ሰሜን ኣሜሪካ ዘለኻ ብስም ኤርትራዊ ኣቲኻ፣ ብስም ኤርትራዊ ካናዳ ዘለኻ ኣብ ዘለኻዮ ዝርጥፍ እዩ። ቻው። ዝሰረቅካዮ ገንዘብ ዘሎ፣ ዝሰራሕካዮ መቐለ ዘሎ፣ ዝሰራሕካዮ ዓዲግራት ዘሎ የለን። በየን ክትምለስ? ኩላኻ ኣብ ቀይሕ ሊስት ኣቲኻ ኣለኻ። በየን ክትኣቱ? ኣምሓራይ ሓራዲ እንድዩ፣ ዓዲ ኣምሓራይ ኣብ ኣዲስ ኣበባ ትኣቱ ስኻ? ኣብ ኦርኒክ እቱ ኢኻ። ትግራይን ሰይጣንን ኣብ ኣምሓራ ምዝጉብ እዩ። ትግራይን ሰይጣንን ኣብ ኦሮሞ ምዝጉብ እዩ። ኣብ ኤርትራ ከዓ እሞ ስለዚ እቲ ናይ ሎሚ ትግራዋይ ዝዛረቦ ዘሎ፣ ሓሪቖም ዝዛረብዎ ዘሎ፣ ትግራወይቲ ኣደ ትበኽየሉ፣ ጸሊም ትኽደነሉ ሰዓት ኣኺሉ እዩ። ባዕላ እያ ዘሪኣቶ፣ እንኳዕ ኸዓ ፈጠረላ። ናይ ብሓቂ ትግራወይቲ ኣደ ዝዘርአቶ እንኳዕ ፈጠረላ። ሽረ ዝሰርሓቶ ገዛ እንቶ ሸርሚጣ ድያ እንቶ ለሚና ድያ ዝሰርሓቶ፣ ሕጂ እውን ኣይትዘክሮን እያ። ኣሊኹም ረኣይዎ፣ ንዓይ ንሄኖክ። እዚ ስቕ ኢልካ ኣይኮነን፣ ንሕልሚ ገለ ኢለ ኣይኮንኩን ዝዛረብ። ኣሊኹም ረኣዩ። ዓሌት ናይ ትግራይ ኣብቂዑ። ፍተዎ ጽላእዮ ትግራይ። ኣብ ደለኻዮ ኣብቂዕኻ ኢኻ። ወዲእኻ። 28 ዓመት ዝሓረድካዮ ሕብረተሰብ፣ ዋላ ኣብቲ ዓድኻ ሰላም ክበካ ኢልካ ትሓስብ ተለኻ ኣኺልካ። ደንቆሮ ኢኻ። ብምሉእኹም ኣብ ኣምሓራ ዘለኹም፣ ኣርማጭሆ ጸገዴ ብምሉእኻ ትግራይ ውጻእ። ጥፋእ፣ ጥፋእ ንሱዳን ገጽካ። ጥፋእ! መኸዲ ይብልካ ንጥፋእ ንሱዳን ገጽካ። መሕረፊ ተለካ ሕጂ እዛ ቀውዒ ሻሕ! ከይዱ ብኡ ጌርኩም ጥፍሑ ሕጂ። ኣኻባ ኣንስቲ ምውላድ ሕማምኩም እዩ፣ ምስ ሱዳናውያን ብኡ ተዋሰቡ። ንስዑዲ ዓረብ ተለኽን ኣብኡ ተዋሰባ፣ ብኣሜሪካ ዘለኹም ብኡ ተዋሰቡ። ቻው። ዝዘርኦ ዝዓጽድ ህዝቢ ትግራይ እዩ። ዝተለሞ ዝፍጽም እንተሎ ከዓ መሪሕነትና እዩ። እንቋዕ ኤርትራውያን ኮንና ዶ ሓቀይ? እንቋዕ ደቂ ሻዕብያ ዶ ኮንና ሓቀይ? እንቋዕ ዶ ውላድ ህዝቢ ኮንና ሓቀይ? እልል በሊ ኤርትራዊት ኣደ። ድሕሪ ደጊም ኣኸለ። እንቋዕ ሓጎሰና፣ እንቋዕ መጎሰና። ዓባይ በጊዕ ናይ ማሕበር ለማኖ ትግራይ ከዓ ደቃን ህዝባን ሃገራን ሒዛ ትጠፍእ ኣላ እሞ፣ ዝዘርኦቶ እያ ትዓጽድ እሞ ብኡ ገይራ ሻሕ ትበል። ኣብዚ መራኸቢ ብዙሃን ዝሕስዎ በዓል እዚኦም ኣዮኻ ናይና ከምዚ ኮይኑ እዩ፣ ሰራዊት ናይ ትግራይ ዝበሃል የለ። ኣነ ስቕ ኢለ ኣይኮንኩን ዝዛረበኩም። እቲ ንምንታይ ተደናጉዩ ኣብ ሽረ ሓደ ምዕቡል ፖለቲካ ኣካይዳ እዩ። እሱ ኸዓ እንታይ እዩ? ህዝቢ ከይትልክም ዝብል እዩ። ካብ ባድመ ኣትሒዝካ ህዝቢ ከይትልክም፣ ንህዝቢ ብሜላ ሓዞ፣ ንህዝቢ ኸዓ ተጠንቀቐሉ። ምኽንያቱ ንማሕበረሰብ ዓለም ክጠርዕዮም፣ ዝሮ ወቃዕነ እኖ ሻዕብያ ዘርነዮ፣ ደብረፅዮን ጅግና እዩ፣ ብሰማይ እኮ ደብረፅዮን እዩ ዝሕልወና ኣሎ፣ ብምድሪ እኮ ምተፅዮን እያ ትሕልወና ኣሎ። እዚ እዩ ግን እልል በሉ ጥራሕ። ናይ ብሓቂ እየ ዝብለኩም፣ ከምዚ ኣነ ተሓጒሰ ዘለኹ ንኹሉ የለን እሞ፣ ናይ መወዳእታ ሎሚ እንተኾይና፣ ሎሚያ ጽባሕ ሻምፓን ክንገብር ኢና ማለት እዩ። ድሕሪኡ ኣነ ንስኹምን ብዛዕባ ኤሪትራ እምበር ብዛዕባ ተመን ዝበሃል ምዝራብ የለን፣ ብዛዕባ ሰይጣን ዝበሃል ምዝራብ የለን። ድሕሪ ደጊም እንታይ እዩ ተፈጸመ? ስለዚ ከረባታኻ ጌርካ ክዳንካ ጻዕዲኻ በቃ ሸናዕ። ምኽንያቱ ሸይጣን እንድሕር ጠፊኡ ጽድቂ ኣሎ። ስለዚ ትግራዋይ ጠፊኡ ህዝቢ ኤርትራ ኸዓ ሓሊፍልና ኣሎ። ስለዚ ሕርር ክትብሉ በሉ ኣምሓሩ ተጋሩ ብጌርኩም ጥፍኡ ኪዱ። ንዓና ንኤርትራውያን ግን እንታይ ከም ንገብር ንፈልጥ ኢና። ባዕልና ዝሰርሓናዮ መንግስቲ ንምፍራስ ኣይጽግመናን እዩ። ተወዲኣ። ድሕሪ game is over ልቢ ተዝህልወኩም ምፈለጥኩም። ባድመ ናይና እያ፣ ኢሮብ ናትና ኢና እያ። ትግራዋይ ዓዲ ይብልካ፣ ዓውዲ ይብልካ። ንስኻትኩም ኪዱ ጥራይ በዚ ፈለስጤን እዩ ዓድኹም፣ ብኡ ገጽኩም ጥፍኡ፣ ቁርሓት ኣረሜን። ስለዚ ጽን ኢልኩም ዝሰማዕኹምኒ ተሓጒሰ ስለ ዝኾንኩ ሕውስውስ ኣቢለ እየ መስለኒ ሎሚ ምሸት ዘረባ። ኣመስግነኩም። ብሓቂ ክሳብ ሕጂ ከምዚ ኢልና ጸኒሕና፣ ስድራ ቤት ኢና፣ ሕጂ እውን ክንቅጽል ኢና። ዝመጽእ ነዚ ሃገር ነዚኣ እውን እንታይ ኢና ክንገብረላ ኸዓ ክንዘራረብ ኢና። እንቶ ብዛዕባ እዚ ናይ ኣረሜን ማሕበር ለማኖ ትግራይ ግን ብሓንቲ ሻምፓን ጌርና፣ እንቶ ጽባሕ ድሕሪ ጽባሕ ናይዚ ዝሓለፈ 7 ዓመት ድዩ 6 ዓመት ንበሎ 10 ዓመት መዛዘሚ ክንገብረሉ ኢና። ኣብዚ መደብና መደብ ደቂ ሓደ ልቢ ከም ሕጊ ትግራዋይ ከይዝከር ማለት እዩ። ስለዚ ኣብ ጉድጓድ ዝሞተ ምዉት ዓሻስ ምዉት ናፍቕ ዝበሃል ኣሎ። ምስ ምዉታት ኣይንዛረብና። ድሕሪ ሕጂ እዚኣ ግን ጽባሕ እንድሕር ሎሚ ኮይና እታ ሰዓት ተፈንጂራ፣ ሎሚያ ጽባሕ ተፈንጂራ ከዓ ከምዚኣ ኢላ ኣላ እታ ቃታ ተተሳሒባ ጽቡቕ፣ ተዘይተሳሒባ ከዓ ስጋዕ ጽባሕ ድሕሪ ጽባሕ ኣለና ማለት እዩ። ካብኡ ግን ድሕሪ ደጊም ተፈጸመ ኣብ ጉዳይ ሃገርን ሃገራውነትን ኣብ ጉዳይ ልምዓትናን እምበር ኣብ ጉዳይ ዝሞቱ ሬሳ ማሕበር ለማኖ ትግራይ ምዝራብ የለን። ስለዚ እንቋዕ ኣብቅዓና ንኩላህና፣ እንቋዕ ከዓ ኣብቅዑነት መሪሕነትና። ስለዚ ከምቲ ኩሉ ግዜ ንብሎ ወትሩ ነቶም ዘይሕለሉ ህይወቶም ከይበቐቑ ንስሌና ሞባእ ዝተኸፍሉ ጀጋኑ ሰማእታትና ኹን ስንኩላትና መናእስ ሰማእታትና እዮም። ንዕም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝቢ ኤርትራ፣ ወትሩ ዓወት ንመንግስቲ ኤሪትራ፣ ወትሩ ንኹሉ ኤርትራዊት ኣደን ኤርትራዊ ኣቦን ዓወትን ሰናይን ንምነየሉ እሞ፣ ሰሰናዩ ልዋም ለይቲ ኣብ ድመጽእ ዘሎ ፕሮግራም የራኽበና። ሓንቲ መወዳእታ ሃገራዊ መዝሙር የህበኩም። እዛ ሃገራዊ መዝሙር ግን ስምዕዎ። እቲ ሃገራዊ መዝሙር ሕጂ ክንሰምዖ ኣለና። እቲ ሃገራዊ መዝሙር ትርጉሙ ኸኣ ንሓይኮ ኤርትራ እንታይ ትደሊ ካባና ትገልጽ እያ። ኤርትራ እንታይ እያ ትደሊ ካባና? ስማዕ ኤርትራዊ ኩላኻ ጽን ኢልካ ስማዕ። የማናይትካ መስዋእታ ብሓርነት ተደቢሱ። ኤርትራ፣ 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 ባህልና ቀስ ተደምሲሱ። መስዋእታ ብሓርነት ተደቢሱ።